እግዚኦ ጸወነ ኮንከነ። ጸወነ ኮንከነ። ለትውልደ ትውልድ። ለትውልደ ትውልድ። እግዚኦ ጸወነ ኮንከነ። ለትውልደ ትውልድ። ወይሰርሕ ለነ ተግባረ እደዊነ። ለይኩን ለይኩን ብርሃኑ ብርሃኑ እግዚአብሔር እግዚአብሔር አምላክነ ላዕሌነ አምላክነ ላዕሌነ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ይኩን ብርሃኑ ለእግዚአብሔር አምላክነ ላዕሌነ። እግዚኦ ኩነኔ ካቦ ኩነኔ ካቦ ለንጉሥ ለንጉሥ እግዚኦ። ኩነኔ ከሀቦ ለንጉሥ። ወይምላእ ስብሐቲሁ ኩሎ ምድረ። ለይኩን ወይኩን ባሕር ወይኩን ባሕር እስከ ባሕር እስከ ባሕር ወእምአፍላግ ወእምአፍላግ እስከ አጽናፈ ዓለም እስከ አጽናፈ ዓለም። ስብሐት ለወልድ ወመንፈስ ቅዱስ። ለዓለም። ወለዓለመ ዓለም። እስከ ባሕር ወእምአፍላግ እስከ አጽናፈ ዓለም። ግነዩ ለእግዚአብሔር። ግነዩ ለእግዚአብሔር። እስመ ኄር እስመ ኄር ግነዩ ለእግዚአብሔር እስመ ኄር እስመ ለዓለም። አምላከ ሰማይ። አምላከ ሰማይ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ዘይሁብ ሲሳየ ለኩሉ ዘሥጋ። ከም ብሓድሽ ኩሉ ነዝሕዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣሎና። ነውሓት ለይቲ ስለ ዝሓለወና ነመስግኖ ኣሎና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ እሞ፣ ምሉእ መዓልቲ ድማ ብኹሉ ሰላምን ጥዕናን ክሕልወና፣ ንህዝቡ ኸኣ ብሓይሊ መላእኽቲ ክሓጽርን ንልምኖ ኣሎና። ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ወየሕጽር ህዝቦ ብኃይለ መላእክቲሁ ዘለኩሉ ግብረ በረከት ስልጣን ቦቱ እግዚኣብሔር ኣምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ዝሓደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጎይታ፣ ነውሓት ለይቲ ዝሓለወና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ብደሓንን ከም እንውዕል ግበረና። ንኹሉ እትሕዝ ጎይታ፣ ርህሩህ መራሒ መልኣኽካ ስደደልና፣ ከም ዕብየት ፍቕርኻ ይቕረ በለልና፣ ከም ብዝሒ ምሕረትካ ድማ ኣበሳና ደምስስ፣ ካባና ንሓደ እኳ ካብ ጸጋኻ ውጹእን ፍሉይን ኣይትግበር። ምእንቲ እቲ ኣብ ልዕሌና ዝተሰምየ ዓብዪ ስምካ ኢልካ ይቕረ በለልና፣ ኣይትሕደገና። ኣብ ቅድሜኻን ቅድሚ ክርስቶስ ወድኻን ሞገስ ክንረክብ ሃበና። ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ለከ ይደሉ እግዚኦ። ለከ ይደሉ እግዚኦ። ስብሐት ስብሐት በጽዮን በጽዮን ለከ ይደሉ እግዚኦ ስብሐት በጽዮን ይጸርሑ እንዘ ይሴብሑ ወትባርክ አክሊለ ወትባርክ አክሊለ ዓመተ ምሕረትከ ዓመተ ምሕረትከ ወይጸግቡ ጠላተ ገዳም ወይጸግቡ ጠላተ ገዳም ወይረውዩ አድባረ አድባረ ስብሐት ለአብ ወወልድ ወመንፈስ ቅዱስ። ወለዓለመ ዓለም። ወትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ ስምካ ዘይመውት ህያው፣ ዘይድቅስ ስጉህ፣ ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘሎካ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ኩሉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ዓለም እግዚኣብሔር ኣምላክነ። ኣብ ሰማይ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። እግዚኣብሔር ምሳኺ ይኹን፣ ስጋ ኢየሱስ ክርስቶስ ኣደ እግዚኣብሔር ምእንታና ምሕረት ለምንልና፣ ኣሜን። ንስኺ ካብ ኣንስቲ ዝተባረኽኪ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና፣ ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመጹ ሰብኡትና ንስም ባሮትካ ጸሎቶም ተቐበል፣ ኣበሳኦም ሕደገሎም። ናብ ግብሪ ሓጢኣቶም ኣይትጠምት፣ ንስሓኦም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጎይታና ኣምላኽናን ትርኢ እምበር ኣይትረኣን ኢኻ። ኦ መሓሪ ጠምተና፣ ተመለሰና ኸኣ፣ ኣብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ዮሐንስ ኣይድአ እምካልኣኒሁ ኣነሃወከ እንዘ ይብል እምላዕሉ ወረደ ቃለ አብ ወተሀውከ ማየ ዮርዳኖስ እምግርማ መለኮት ወደንገጹ ኩሉ ኃይለ ሰማያት ወምድር ከማሁ ኮነ በቢታንያ በቤተ ራባ በማዕዶተ ዮርዳኖስ። ወሶበ ርእዮ ዮሐንስ ለኢየሱስ ከልሃ ወይቤ ነዋ በግኡ ለእግዚአብሔር። ይቤሎ ኢየሱስ ለዮሐንስ አጥምቀኒ በማይ ከመ ይትቀደስ ማይ በማዕተበ ሰማይ። አጥመቆ ዮሐንስ ለኢየሱስ በፈለገ ዮርዳኖስ። እምድኅረ አጥመቀ ለሊሁ ተጠምቀ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ። ዮሐንስ አይድአ እምካልኣኒሁ ኣነሃወከ እንዘ ላዕሉ ወረደ ቃለ አብ ወተሃውከ ማየ ዮርዳኖስ እምግርማ መለኮቱ ወደንገጹ ኩሉ ኃይለ ሰማያት ወምድር። ከማሁ ኮነ በቢታንያ በቤተ በማዕዶተ ዮርዳኖስ። ወሶበ ርእዮ ዮሐንስ ለኢየሱስ ከልሃ ወይቤ ነዋ በግዑ ለእግዚአብሔር ይቤሎ ኢየሱስ ለዮሐንስ አጥምቀኒ በማይ ከመ ይትቀደስ ማይ በማዕተበ ሰማይ አጥመቆ ዮሐንስ ለኢየሱስ በፈለገ ዮርዳኖስ። እምድኅረ አጥመቀ ለሊሁ ተጠምቀ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ። ሃሌሉያ። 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 ሃሌ ሃሌ። ሃሌ ሃሌ። ሉያ። ሉያ። ዮሐንስ ኣይድአ። ዮሐንስ ኣይድአ። እምካልኣኒሁ። እምካልኣኒሁ። ኣነ ሀወካ። ኣነ ሀወካ። ሃሌሉያ። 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 ዮሐንስ ኣይድአ። እምካልኣኒሁ ኣነ ሀወካ እንዘ ይብል ላዕሉ ወረደ ቃለ አብ ወተሃውከ ማየ ዮርዳኖስ። ወደንገጹ ኩሉ ኃይለ ሰማያት ወምድር ከማሁ ኮነ። በቢታንያ ብቤተ ራባ በማዕዶተ ዮርዳኖስ። ወሶበ ርእዮ ዮሐንስ ለኢየሱስ ከልሃ ወይቤ ነዋ በግዑ ለእግዚአብሔር ይቤሎ ኢየሱስ ለዮሐንስ አጥምቀኒ በማይ ከመ ይትቀደስ ማይ ማይተበ ሰማይ አጥመቆ ዮሐንስ ሰንበተ ተገበሩ ጽድቀ። እምላክ። ዮርዳኖስ። ነዋ በጉ። ኢየሱስ። ኣጥመቆ። ኣክብሩ ሰንበተ። ተገብሩ ጽድቅ። ምህሮሙ ለሕዝብ ወይቤሎሙ። ምህሮሙ ለሕዝብ ወይቤሎሙ። አክብሩ ሰንበተ። ተገብሩ ጽድቀ። አክብሩ ሰንበተ። ተገብሩ ጽድቀ። ምህሮሙ ለሕዝብ ወይቤሎሙ። ምህሮሙ ለሕዝብ ወይቤሎሙ። አክብሩ ሰንበተ። ተገብሩ ጽድቀ። አክብሩ ሰንበተ። ተገበሩ አክብሩ ሰንበተ። ተገበሩ ጽድቀ። አክብሩ ሰንበተ። ተገበሩ አክብሩ ሰንበተ። ተገበሩ ጽድቀ። አክብሩ ሰንበተ። ተገበሩ ጽድቀ። ምህሮሙ አክብሩ። ተገበሩ ጽድቀ። አክብሩ ሰንበተ ተገበሩ ጽድቀ። አክብሩ ሰንበተ ተገበሩ ጽድቀ። አክብሩ ሰንበተ ተገበሩ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ዮሐንስ ኣይድአ እምካልኣኒሁ አንሃወካ። እንዘ ይብል እምላዕሉ ወረደ ቃለ አብ። ወተሃውከ ማየ ዮርዳኖስ እምግርማ መለኮት ወደንገጹ ኩሉ ኃይለ ሰማያት ወምድር። ከማሁ ኮነ በቢታንያ በቤተ ራባ በማዕዶተ ዮርዳኖስ። ወሶበ ርእዮ ዮሐንስ ለኢየሱስ ከልሃ ወይቤ ነዋ በግዑ ለእግዚአብሔር። ይቤሎ ኢየሱስ ለዮሐንስ። ማዕተበ ሰማይ። አጥመቆ ዮሐንስ ለኢየሱስ በፈለገ ዮርዳኖስ። እምድኅረ አጥመቀ ለሊሁ ተጠምቀ። ምህሮሙ ለሕዝብ ወይቤሎሙ አክብሩ ሰንበተ። ተገበሩ ጽድቀ። መሐረና። መዝሙርና መዝሙር መላእኽቲ እተቐበልካ ተቐበለልና። ብዝማሬ መላእኽቲ እተሓጐስካ ብዝማሬና ድማ ተሓጐሰልና። ኣሰጋጊርካና ዘለኻ ዘመን ድማ ናብ ጽድቂ እንሰግረሉ፣ መገድኻ እንሕዘሉ፣ ዓይነ ልቡናና ዝበርሃሉ፣ ውሽጥና ተሓዲሱ ድማ ናብ ሰማይ እንጥምተሉ ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ነቶም ብምንቅጥቃጥ መሬት፣ ብውሕጅ፣ ብንፋስ እግዚኣብሔር ኣምላኽና ነብሶም ህይወቶም ዝሓለፉ ነብሶም ተቐበል። ኣብ ጭንቂ መከራ ኣብ ጉድኣት ንዘለዉ ድማ ስባሮም ጸግን፣ ሕማሞም ፈውስ፣ ጽላል ኩኖም። ንዓና ድማ እዚ ኩሉ እንሪኦ ዘለና ንልቢ ንኣእምሮ ክንገብር ስኻ ሓግዘና። ነብሲ ኣመቱ ወለተ ኪዳን፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ሰላም ለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ጌርጌታ ሰበይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሳደልና ናትኩ ተና ምሕረት ለምንና። ኣሜን። ስሉስ ቅዱስ መሃረነ፣ ስሉስ ቅዱስ መሃከን፣ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ንኽሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። እግዚኦ። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን፣ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ዘስየነ ድልዋን ለሰሚዐ ወንጌል ቅዱስ። መኑ ይነግር ኃይሎ ለእግዚአብሔር ወይገብር ከመ ይስማዕ ኵሎ ስብሐቲሁ። ብፁዓን እለ የዐቅቡ ፍትሖ። መኑ ይነግር ኃይሎ ለእግዚአብሔር ከመ ይግበር ከመ ይስማዕ ኵሎ ስብሐቲሁ። ብፁዓን እለ የዐቅቡ ፍትሐ። መኑ ይነግር ኃይለ እግዚአብሔር ወይገብር ከመ ይስማዕ ኵሎ ስብሐቲሁ። ብፁዓን እለ የዐቅቡ ፍትሐ። መኑ ይነግር ኃይሎ ለእግዚአብሔር ወይገብር ከመ ይስማዕ ኵሎ ስብሐቲሁ። ብፁዓን እለ የዐቅቡ ፍትሐ። ይነግር ኃይለ እግዚአብሔር ወይገብር ከመ ይስማዕ ኵሎ ስብሐቲሁ። መኑ ይነግር ኃይሎ ኃይለ እግዚአብሔር ወይገብር ከመ ይስማዕ ኩሎ ስብሐቲሁ። ብፁዓን እለ የዐቅቡ ፍትሐ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘሰዐበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘሕደረ ሰላም ይውዕለና፣ ጸሎትና መስዋዕትናን ይቀበለልና፣ እንጸድቀሉ ኣእምሮ ይዓድረና፣ ንዝሃበና ውህበት ካብ ዕለት ናብ ዕለት፣ ካብ ዓመት ናብ ዓመት ዘሰጋግር ኣምላኽ ምስጋና ይኹኖ። እቲ ንዝሃበና ግዜ ክንጥቀመሉ ድማ ምስትውዓሉ ሃበና፣ ብሕጊ ወንጌልካ ኣቑመና፣ ንዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ንዝሞቱ መንግስትኻ ኣውርሰልና፣ ነቶም ዝሓዘኑ መጸናንዒ መንፈስካ ስደደልና፣ ተኣስሩ ፍትሓልና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። ሓወይ ዲያቆን። መንግስተ ሰማያት ቀሪባ እያ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 12 ካብ ቁጽሪ 36 ክሳዕ ፍጻሜ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ በሎም። ኢየሱስ እዚ ተዛሪቡ ካብኣታቶም ከይዱ ተሓብአ። እዚ ክንድዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱ፣ እቲ ነቢይ ኢሳይያስ፣ "ጐይታይ፣ ንምስክርና ኸ መን ኣመኖ? ቅልጽም እግዚኣብሔር ንመን ተጋህደ?" ዝበሎ ቃል ምእንቲ ክፍጸም ብኡ ኣይኣመኑን። ድማ ኢሳይያስ ከም ብሓድሽ በዒንቶም ከይርእዩ ብልቦም ከየስተውዕሉ ከይምለሱን ኣነ ኸኣ ከይምሕሮምንሲ ኣዒንቶም ዓቖረ ልቦም እውን ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ። ኢሳይያስ ክብረቱ ርእዩ ብዛዕባኡ ምስ ተዛረበ እዚ በለ። ምስናይዚ ግና ብዙሓት ካብ መኳንንቲ ብኡ ኣመኑ። ግናኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊጾም ስለ ዝፈተዉ፣ ካብ ቤት ጸሎት ምእንቲ ከይሰጉዎም ብሰሪ ፈሪሳውያን ኣየግሃዱን። ኢየሱስ ግና ጨደረ በለ እውን፣ "ብኣይ ዝኣምን በቲ ዝለኣኸኒ እዩ እምበር ብኣይ ኣይኮነን ዝኣምን። ንዓይ ዝርኢ ነቲ ዝለኣኸኒ ይርእዮ። እቲ ብኣይ ዝኣምን ዘበለ ኣብ ጸልማት ምእንቲ ከይነብር ኣነ ብርሃን ኮይነ ናብ ዓለም መጺአ ኣለኹ። ኣነ ንዓለም ከድሕን ደኣ እምበር ንዓለም ክፈርድ ኣይመጻእኹን እሞ፣ ንቓለይ ሰሚዑ ዘይሕልዎ እንተሎ ኣነ ኣይኮንኩን ዝፈርዶ። ኣነስ እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ሂብኒ እምበር ካብ ርእሰይ ኣይዛረብን እየ እሞ፣ እታ ትእዛዙ ናይ ዘለኣለም ህይወት ምዃና እፈልጥ ኣለኹ። እምበኣርሲ እቲ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ እየ ዝዛረብ ዘለኹ። ነቲ ዝንዕቀንን ንዘረባይ ዘይቅበሎን ከኣ ዝፈርዶ ኣሎ። እዚ ኣነ ዝዛረቦ ዘለኹ ቃል ንሱ በታ ዳሕረይቲ መዓልቲ ክፈርዶ እዩ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን። ቃለ ቅዱስ ወንጌል። ይቤ ሃሌሉያ ይቤሎሙ ዮሐንስ ለሕዝቡ እመኑ በብርሃኑ ለወልደ እግዚአብሔር አጥመቆ ዮሐንስ ወይቤሎሙ ግበሩ ፍሬ ዘይደሊ። ሃሌሉያ። ወይቤሎሙ ዮሐንስ እመኑ በብርሃኑ ለወልደ እግዚአብሔር አጥመቆ ዮሐንስ ወይቤሎሙ ግበሩ ፍሬ ዘይደሉ። ሃሌሉያ። ይቤ ዳዊት በመዝሙር ወንሰግድ ውስተ መካን ኀበ ቆመ እግረ እግዚእነ። ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ። ጸርሐ ዮሐንስ በዐቢይ ቃል ሶበ ይሬኢ ምግባሮ ለኢየሱስ ክርስቶስ እወ እግዚኦ ኢይትሔሰው ቃልከ እወ እግዚኦ መንክር ግብርከ። ትሰዓር መንግሥትከ ሠርዐ ሰንበተ በቃሉ ወጸገወ ሰላመ ለኵሉ። ሃሌሉያ። ይቤ ዳዊት በመዝሙር ወንሰግድ ውስተ መካነ ኀበ ቆማ እግረ እግዚእነ። ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ። ጸርሐ ዮሐንስ በዐቢይ ቃል ሶበ ይሬኢ ምግባሮ ለኢየሱስ ክርስቶስ እወ እግዚኦ ኢይትሔሰው ቃልከ እወ እግዚኦ መንክር ግብርከ እወ እግዚኦ ኢይሠዓር መንግሥትከ ሠርዐ ሰንበተ በቃሉ ወጸገወ ሰላመ። መጽአ ዮሐንስ ከመ ይስብክ ጥምቀተ ለንስሐ በገዳም በቃለ ሰላም እስመ ውእቱ እግዚአ ለሰንበት ሰንበቶሙ ይእቲ ለጻድቃን ትፍሥሕት ሰንበቶሙ ይእቲ ለኃጥኣን ዕረፍት። ኅቡረ ንትፈሣሕ ዮም በዛቲ ዕለት። ተሣሃልከ እግዚኦ ምድረከ። ሃሌሉያ። መጽአ ዮሐንስ ከመ ይስብክ ጥምቀተ ለንስሐ በገዳም በቃለ ሰላም እስመ ውእቱ እግዚአ ለሰንበት ሰንበቶሙ ይእቲ ለጻድቃን ሰንበቶሙ ይእቲ ለኃጥኣን ዕረፍት። ኅቡረ ንትፈሣሕ ዮም በዛቲ። ሃሌሉያ። ወይቤሎሙ ዮሐንስ ትሃንጽ ለሕዝብ። እመኑ በብርሃኑ ለወልደ እግዚአብሔር አጥመቆ ዮሐንስ ወይቤሎሙ ግበሩ ፍሬ ዘይደሉ። ሃሌሉያ። ይቤ ዳዊት በመዝሙር ወንሰግድ ውስተ መካን። ኀበ ቆመ እግረ እግዚእነ። ተንሥእ እግዚኦ ውስተ ዕረፍትከ። አንተ ወታቦተ መቅደስከ። ጸርሐ ዮሐንስ በዐቢይ ቃል ሶበ ይሬኢ ምግባሮ ለኢየሱስ ክርስቶስ። እወ እግዚኦ ኢይትዌሰክ ቃልከ። እወ እግዚኦ መንክር ግብርከ። እወ እግዚኦ ኢይሰዐር መንግሥትከ። ሠርዐ ሰንበተ በቃሉ ወጸገወ ሰላመ ለነ። ተሣሃልከ እግዚኦ ምድረከ ሃሌሉያ። መጽአ ዮሐንስ ከመ ይስረቅ ጥምቀተ ለንስሐ በገዳም በቃለ ሰላም እስመ ውእቱ እግዚአ ለሰንበት። ሰንበቶሙ ለጻድቃን ትፍሥሕት ሰንበቶሙ ይእቲ ለኃጥኣን ዕረፍት። ኅቡረ ንትፈሣሕ። ዮም በዛቲ ዕለት አርእየነ እግዚኦ ሣህለከ። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ናይ ኣብ ሰላም፣ ናይ ወልድ ሰላም፣ ናይ መንፈስ ቅዱስ ሰላም ምስ ኩልና ይኹን። ኣሜን። ዘመኑ ዘመን ምሕረት ግበረልና ኣምላኽና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ነብሰ ኣመቱ ወለተ ኪዳን ብስራተ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ዝወደይ፣ ከመይ ኢልካ ሓዲርካ? ሰላም ዝወደይ፣ ከመይ ኢልካ ሓዲርካ? ሰላም ዝወደይ፣ ከመይ ኢልካ ሓዲርካ? ሰላም ዝሓወይ፣ ሰላም። ሰላም ዝወደይ፣ ከመይ ኢልካ ሓዲርካ? በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠምቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘላለም ናብኣ ምእንቲ ከይትኣቱ ኣብ ኣፍ ደጊኣ ክትዓጽወልካ እያ። መርዓዊ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ንዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ኣለም ምስጋና ይኹን፣ ኣሜን። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ንስኻ ከውሒ ኢኻ፣ ንቤተ ክርስቲያነይ ክሃንጻ እየ፣ ኣብዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ። ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎም ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕና ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም። ሓጢኣተኛ ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጐይታ፣ ነብሲ ባርያኻ ኣብ ቅዱስ እንጠንዮስ ኣዕርፍ። ንብፁዓን ጳጳሳትና ንዘክሮም ኣብ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጎንስትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንዙኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነብሲ ኩሎም ሰማዕታት ኤርትራ፣ ነብሲ ኣቦታትናን ኣዴታትናን ሕቑፊ ኣብርሃም ይስሐቅን ያዕቆብን ኣንብሮም። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን ኣድሕነና። ብክሕደትን ርኽሰትን ምስክሓትን ለወጥቲ ሃይማኖትን ምስ ኣረማውያን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ካብ ምንርሕቕ ግበረና። ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና የሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ፣ መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይበል ፈላሲ ዘገብአ ኀበ እግዚአብሔር ይፈልጠኒኑ እምሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ። እመቦ ብእሲ ምእመናን ዘኀበ ቤተ ክርስቲያን በጊዜ ቅዳሴ ወይስማዕ መጻሕፍተ ቅዱሳት ወይትዐገሥ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ዘእምቤተ ክርስቲያን እስመ አምሐሰ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝመሃሩ ሐዋርያት ባፍሊሶም አሐቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅብስት ዘወረደ እምሰማያት ወሀበ ሕይወተ ለኩሉ ለኩሉ ዓለም። ኦ ጐይታ፣ ነቲ ቁርባን እዚ ንኣኻ ንዘቕረቡን ምእንትኦም ንዘምጽኡን ዘክር፣ ንኹሎም ድማ ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ፣ ከምኡ እውን ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣሞሆም ተቐበል። ኣባይቶምን ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየን ኢኻ፣ መሸለል ኣይትበለኒ። ኣውሎጊዮስ ሪዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣጊዮስ ማንጦስ ፓልማ መንጦን ኣላቲነን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ። ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ክርስቶስ ኣምላኽና፣ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽታን ከም ንገነዙኻ እሞ ከም ዝሰመርካሎም፣ ንዓና እውን ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ፣ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡውን ኣብ ሓጢ ባርያኻ መባኡን ቁርባኑን ተቐበል። በጃ ሓጢኣቱ ይኹን፣ በዛ ዓለምን ብዝመጽእን ሰናይ ዋጋ ፍደዮ። ሎምን ኩሉ ሳዕን ንዘለኣለም ዓለም። ኣሜን። The Lord shepherds me, nothing is denied me. He settles me in verdant pasturage and raises me on refreshing water. He converts my soul and guides me toward a course of righteousness for his name's sake. For even as I pass through the shadow of death, I will fear no evils. For you are with me, your rod and your staff, they comfort me. You have prepared a table before me in the presence of those who trouble me. You have anointed my head with oil, even thy chalice which inebriates me. How glorious it is! Thy mercy will follow me all the days of my life, and I shall dwell in the house of the Lord unto the length of all days. Hallelujah. ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታ፣ ናብ ቃና ናይ ገሊላ ምስ ጸውዕኻን ኣብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ወልድ ዋህድ፣ ሕጂ ኣብ ወልድ መንፈስ ቅዱስ ምሳና ኹን እሞ፣ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን ምእንታይ ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅ ኣሮን ዘካርያስ መስዋእቲ ከም ዝተቐበለ መስዋእትኻን ቁርባንካን ይቀበለልካ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ሓጢኣትና ሰሪሕና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ናብ ፍቑር ወድኺ ኢየሱስ ክርስቶስ ምእንታና። ኦ ኣቦይ ቀሲስ ብጸሎትካ ቅዱስ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጐይታ ከተድሕነኒ ስመር። ኦ ጐይታ ንኸተድሕነኒ ስመር። ኦ ጐይታ ንኸተድሕነኒ ስመር። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ይፍቲ። ኣብዚ ዘለናዮ ሓንሳብ ብፍርሃት እግዚኣብሔር ደው ንበል። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ። ውእቱ መንፈስ ቅዱስ። በኣብ ቅዱስ በኣማኑኤል ቅዱስ ኣማን ውእቱ መንፈስ ቅዱስ። ሰብሕ። እግዚአብሔር ኩልክም ኣሕዛብ። ወይሴብሕዎ ኩሎም ሕዝብ። እስመ ጸንዐት ምሕረቶ ላዕሌነ። ቅዱስ ለእግዚአብሔር የሉላ። ስብሐት ለአብ ወወልድ ወመንፈስ ቅዱስ። ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወለዓለመ ዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ነአኩቶ ለገባሬ ሠናያት ላዕሌነ እግዚአብሔር መሐሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን ሓልዩናን ኣቕሪቡናን ተቐቢሉናን እዩ። ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንለብኖ። ኣኃዜ ኩሉ እግዚአብሔር ኣምላክነ። ኦ ጎይታና ጎይታና እግዚኣብሔር ኩሉ እትሕዝ ኣቦ ንጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብሪ ናብ ውሽጢ ኩሉ ግብሪ እነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ሔሱ ወአስተብቍዑ ከመ ይምሐረነ እግዚአብሔር ወይሥሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ኣባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ተንሥእ ለጸሎት። እግዚኦ ተሣሃለነ። ምስለ መንፈስከ። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ያበውኡ መባአ በውስተ ቅድስት አሐቲ እንተ ላዕለ ኵሉ ቤተ ክርስቲያን መሥዋዕተ ቀዳምያተ ዐሥራት አኰቴተ ተዝካር ዘብዙኅ ወዘኅዳጥ ዘኅቡእ ወዘገሃድ ወለእለሂ ይፈቅዱ የሀቡ አልቦሙ ዘይሁቡ ይትወከፍ ፍትወቶሙ ዘበሰማያት መንግሥት ይጸግቡ ዘለኵሉ ግብረ በረከት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ያበውኡ። ተጋብኡ መባእ። ወተወከ መባኦን ለአኃት ለነኒ ተወከፍ መባአነ ወቍርባነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል፣ ናይ መሕወዪ መንፈስ ቅዱስ ቃል ካብ ሰማያት ዝወረድካ ናይ ሕይወት ኅብስቲ ንስኻ ኢኻ። ምእንቲ ድኅነት ዓለም ነውሪ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሠናያት ንልምን ንምሕጸን ኣለና። ኦ መፍቀሪ ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ፣ ናብዚ ኅብስቲ እዚ፣ ናብዚ ጽዋዕ እዝን ገጽካ ርኢ። ነዚ ኅብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ኅብስቲ እዚ ንጹሕ ሥጋኻ ክኸውን ለውጦ፣ ኣብዚ ጽዋዕ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉሥ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርኅሩኅ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስን ሎምን ኩሉ ሳዕ ንዘለዓለም ዓለም ኣሜን። በምሳሌ ሠለስተ መዓልትን ሠለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ሥጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለዓለም ዓለም ኣሜን። This is the order of our fathers, the apostles, that none keep in his heart rancor or revenge or envy or hatred towards his neighbor or towards anybody else. ስግዱ ለእግዚአብሔር በፍርሃት። ንትሜዓከ እግዚኦ ንሰግድ ወንሴብሐከ። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተኽካ፣ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ተቐበሉ። መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት እስከስተስርዩን ኩሉ ማእሰርቲ ዓመጻ ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀሪ ሰብ ካብ ምሕረትካ ንልምንን ንደልን ኣሎና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይ፣ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ዘለዉ ኩሎም ምእመናትን ምእመናንን ንልምነካ ኣሎና። መንገዲ ምሕረት ጽረገልና፣ ኩሉ ማእሰርቲ ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ብምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ነጻ ግበረና፣ ንኹሉ ህዝብኻ እውን ፍትሓዮም፣ ፍርሃት ስምካ ምልኣና፣ ቅዱስ ስምካ ምፍጻም ኣጽንዓና። ለዋህ ጐይታናን ኣምላኽናን መድሓኒናን የሱስ ክርስቶስ ንስኻ ኢኻ እሞ፣ ምስጋና ክብርን ንዓኻ ነቕርብ ኣሎና። ሰማያዊ ምስ ዝኾነ ኣቦኻ ምስ መንፈስ ቅዱስን መሕወዪ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። በዛ ዕለት እዚኣ ዘገልግሉኻ ዘለዉ ካህንን ዲያቆናትን ኩሎም ምእመናንን ባርኽ። ንዓይ ምስኪን ንዝኾንኩ ኣገልጋሊኻ እውን ባርኽ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ካብ ሓጢኣት ዝተፈትሑን ነጻ ዝኾኑ ዝወጹን ይኹኑ። ሃዋርያት ብዝሰርዕዎ ብኣፍ ሓንቲ ቅድስት ቤተ ክርስቲያንን ብኣፍ 15 ነቢያትን ብኣፍ 12 ሃዋርያትን ኣገልገልቲ ብዝኾኑ 72 ኣርድእትን ምስጢር መለኮት ብዝተናገረ ሃዋርያን ሰማዕትን ብዝኾነ ብኣፍ ወንጌላዊ ማርቆስን ኣቦን ክቡርን ብዝኾነ ብኣፍ ሊቀ ጳጳስ ቅዱስ ሳዊሮስን ብኣፍ ዲዮስቆሮስን ብኣፍ ቅዱስ ኣትናቴዎስን ቅዱስ ዮሃንስን ብኣፍ ቅዱስ ቆርኔሌዎስን ብኣፍ ቅዱስ ጎርጎርዮስን ብኣፍ ቅዱስ ባሲልዮስን ኣርዮስ ንምጉዓዝ ኣብ ኒቅያ ዝተጋብኡ ሃይማኖቶም ቅኑዕን ዝኾኑ ብኣፍ 318 ሊቃውንትን መቅዶንዮስ ንምጉዓዝ ኣብ ቁስጥንጥንያ ዝተጋብኡ ብኣፍ 150 ንስጥሮስ ንምጉዓዝ ኣብ ኤፌሶን ዝተኣከቡ ብኣፍ 200 ሊቃውንትን ብኣፍ ርእሰ ሊቃነ ጳጳስና ኣባ ኣንጦንዮስን ብኣፍ ብፁዕ ጳጳስና ኣባ መቃርዮስን ኣባ ሽኖዳን ሓጥእን ድኹምን ብዝኾንኩ ብናተይ ቃል እውን ካብ ማእሰርቲ ሓጢኣት ዝነጽሁን ሓራ ዝወጹን ይኹኑ። ኣምላኽ ብዝወለደት ብንጽህና ስጋን ነፍስን ክልተ ወገን ድንግል ሓዳስ ማህለማ ብዝኾነት ቅድስት እግዝእትነ ማርያም እውን ናይ ስምካ ምስጋና ብሩኽን ምስጉንን እዩ እሞ፣ ኦ ስሉስ ቅዱስ ንዘለዓለም ዓለም ኣሜን። እግዚኣብሔር ምሕረቱ ሓረኽ ክገብረና ምእንቲ እዚ ሓድነት እዚ እብ ስጋኡን ደሙን ሰላም ንልምና ኣሎና። ኣሜን። ኦ ጎይታ ይቅረ በለና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምና ኣሎና። ኣሜን። ኦ ጎይታ ይቅረ በለና። ክሳብ መፈጸምታና ብህብረት መንፈስ ቅዱስ ክህልወና ምእንቲ ማሕበርና ንልምና ኣሎና። ኣሜን። ኦ ጎይታ ይቅረ በለና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምና ኣሎና። ኣሜን። ኦ ጎይታ ይቅረ በለና። እግዚኣብሔር ምስኦም ክቆጽረና ምእንቲ ቅዱሳን ነቢያት ንልምና ኣሎና። ኣሜን። ኦ ጎይታ ይቅረ በለና። ንሳቶም ከም ዘስመርዎ ንሕና እውን ክነስምሮ እግዚኣብሔር ምእንቲ ክህበና ሎምን ከፍለና ምእንቲ ላእካን ሃዋርያት ንልምና ኣሎና። ኣሜን። ኦ ጎይታ ይቅረ በለና። እቲ ናቶም ሰማዕት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምና ኣሎና። ኣሜን። ኦ ጎይታ ይቅረ በለና። ብንጹህ ልቡና ንሃይማኖት ቃል ብዘይ ጉሊት ክቃኑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ንኣባ ኣንጦንዮስ ዝለዓለ ምሕረት ንነፍሲ ክህቦም፣ ንኣባ መቃርዮስ ኣባ ሽኖዳ ከኣ ነዊሕ ዘመን ክህቦም ንልምና ኣሎና። ኣሜን። ኦ ጎይታ ይቅረ በለና። እግዚኣብሔር ናይ ክህነት ስልጣን ካባቶም ከይረሓቐ ትግሃትን ፍርሃቱን ክሳብ መፈጸምታ ክህቦም፣ ጻማኦም ድማ ክቐብል ምእንቲ ቀሳውስቲ ንልምና ኣሎና። ኣሜን። ኦ ጎይታ ይቅረ በለልና። ይቅረ በለልና። እግዚኣብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጻሞምን ፍቕሮምን ክዝክርን ምእንቲ ዲያቆናት ንልምና ኣሎና። ኣሜን። ኦ ጎይታ ይቅረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን ኣንበብቲ መጻሕፍትን መዘምራንን ንልምና ኣሎና። ኣሜን። ኦ ጎይታ ይቅረ በለና። እግዚኣብሔር ለማንዕን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክየድርን ጻማን ክዕበልን ምእንቲ መበለታትን ራእይ ዘይብለን ንልምና ኣሎና። ኣሜን። ኦ ጎይታ ይቅረ በለልና። እግዚኣብሔር ኣክሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምና ኣሎና። ኣሜን። ኦ ጎይታ ይቅረ በለና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ትዕጉሳት ሰባት ንልምና ኣሎና። ኣሜን። ኦ ጎይታ ይቅረ በለልና። ብንጽህና ኮይኖም ክሕሉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምና ኣሎና። ኣሜን። ኦ ጎይታ ይቅረ በለና። እግዚኣብሔር ሰናይ ዕድልን ሓጢኣቶም ንምስራር ናይ ካልኣይ ልደት ጥምቀት ክህቦም ብማህተም ቅድስት ሥላሴ ክሃትሞምን ምእንቲ ሓደስቲ ኣመንቲ ንልምና ኣሎና። ኣሜን። ኦ ጎይታ ይቅረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀር ኣምላክ መራሕ ሃገርና ንልምና ኣሎና። ኣሜን። ኦ ጎይታ ይቅረ በለልና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምና ኣሎና። ኣሜን። ኦ ጎይታ ይቅረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ድሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምና ኣሎና። ኣሜን። ኦ ጎይታ ይቅረ በለልና። እግዚኣብሔር መገዲ የማን ክመርሖምን ናብ ማሕደሪኦ ከኣ ብሰላም ክመልሶምን ምእንቲ ባሕሪን ብየብስን ዝነገዱ ሰባት ንልምና ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ፈጺሙ ከይረጋግኦም ምእንቲ ሕዙናትን ጉሁያትን ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦምን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ብቅጥፍቱ ክፍውሶም ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ዝናም ኣብ ዝደልዮ ስፍራ ከየዝንም ምእንቲ ዝናም ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ንኣፍላግ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንልምን ኣሎና። ኣሜን ኦ ጎይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝጸርን ፍረ ክህባ ምእንቲ ምፍረ ምድርን ንኹልና ብጸሎት ንእልምን ብመንፈሰ ሰላም ክሕልወና ንልምን ኣሎና። ኣሜን ኦ ጎይታ ይቕረ በለልና። እምበኣር ብመንፈስ ቅዱስ ንተንሥእ ለቢምና ብሥጋኡ ክንዓቢ ብስሙ ክንምካሕ ኣብ መሠረት ነቢያትን ሐዋርያትን ክንሕነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላክና ቀሪብና ንለምኖ። ተንሥኡ ለጸሎት። እግዚኦ ተሣሃለነ። ሰላመ ለኩልክሙ። በመንፈስከ። ንስገድ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስገድ። ወወልድ። ቅድመ እሳት ብሩህ ነፃ መቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ናሁ ርእሶ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጎሲ፣ ተሓጎሲ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርሥኺ ብሩኽ ናብ ክርስቶስ እዩ። ወድኺ ለምንልና። ሓጢኣትና ምእንቲ ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኅሩይ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ። እግዚኣብሔር መስዋዕትኻ የምዕዝ፣ ማዕዳትካን ክህነትካ ከኣ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ከኣ ብጽድቂ ይሓሉ። ናይቶም በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ። በረኸት ቅዱስ ጳውሎስ ኣብ ልዕሌኻ ይሕደር። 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 ቅዱስ ጳውሎስ ኣብ ልዕሌኻ ይሕደር። በረኸት ቅዱስ ጳውሎስ ኣብ ልዕሌኻ ይሕደር። በረኸት ቅዱስ ጳውሎስ ኣብ ልዕሌኻ ይሕደር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኅሩይ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኅሩይ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። እግዚኣብሔር ልዕሊ ባርክ በረከት ቅዱስ ጳውሎስ ያብርሃ። እግዚኣብሔር ልዕሊ ባርክ ገጹን የብርሃልካ። እግዚኣብሔር መሰረት ይፍታሕ። እግዚኣብሔር ልዕሊ ባርክ ገጹን የብርሃልካ። እግዚኣብሔር መሰረት ይፍታሕ። ኩሉ ንጎይታና። Everyone that loves not our Lord and Savior Jesus Christ and believes not in his birth from the Holy Mary, of to hold virginity, the ark of the Holy Spirit, until his coming again, let him be, as Paul said. 1 Corinthians 1 Corinthians chapter 11, verse 17 to 23. ሕጂ ኸኣ ኣሕዋተየ፣ ብዛዕባ እቲ መንፈሳዊ ውህበት ብዘይ ፍልጠት ክትኮኑ ክትእከቡ ከለኹም እትገብርዎ ኣብ ክንዲ ንጽቡቕ ንሕማቕ ስለ ዝኾነ፣ በዚ ዝህበኩም ዘለኹ ትእዛዝ ኣይንእደኩምን እየ። ቅድሚ ኩሉ ከም ቤተ ክርስቲያን ክትእከቡ ከለኹም ኣብ ማእከልኩም ምፍልላይ ከም ዘሎ ሰሚዐ ኣለኹ። ካብቲ ዝሰማዕኩምዎን ገሊኡ እኣምኖ እየ። እቶም ቅኑዓትኩም ምእንቲ ክገሃዱስ ኣብ ማእከልኩም ምፍልላይ ክኸውን ግዲ እዩ። እቲ ብሓደ ምስባኽኩም መኣዲ ጐይታ ንምብላዕ ኣይኮነን። ከመይ ክትበልዑ ከለኹም ነፍሲ ወከፍ ተቐዳዲሙ ደድራሩ ይበልዕ። እቲ ሓደ ክጠሚ ከሎ እቲ ሓደ ይሰክር። ኣይትብልዑሉን እትበልዑሉን እትሰትዩሉን ኣባይቲ ዶ የብልኩምን ኢኹም? ነቶም ዘይብሎም እትፈርህዎም ዘለኹምሲ ንቤተ ክርስቲያን ኣምላኽ ንዒቕኩም ዲኹም? እንታይ እሞ ክብለኩም እየ? በዚ ዶ ክንእደኩም እየ? ከቶ ኣይንእደኩምን እየ። እቲ ንዓኻትኩም ዘመሓላለፍኩልኩም ነቲ ካብ ጐይታ ዝተቐበልኩምዎ እየ። ጐይታና ኢየሱስ በታ ዝተታሕዘላ ለይቲ እንጀራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም ዝወሃብ ስጋይ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸኣ ድሕሪ ድራር ነቲ ጽዋእ ኣልዓለ እሞ፣ "እዚ ጽዋእ እዚ ብደመይ ዝኸውን ሓድሽ ኪዳን እዩ፣ ብትሰትይዎ ግዜ ኩሉ ንመዘከርታይ ግበርዎ" በለ። ማለት ነዚ እንጀራ እዚ ብትበልዕዎ፣ ነዚ ጽዋእ እዚ እውን ብትሰትይዎ ኩሉ፣ ክሳዕ ጐይታ ዝመጽእ ሞቱ ኢኹም እትነግሩ። ስለዚ ከይተገብኦ እንጀራ ጐይታ ዝበልዕ ወይስ ጽዋእ ጐይታ ዝሰቲ፣ ኣብ ናይ ጐይታ ስጋን ደምን እዩ ዝዕግብ። እምበኣር ሰብ ካብዚ እንጀራ እዚ ቅድሚ ምብልዑን ካብዚ ጽዋእ እዚ ቅድሚ ምስታዩን ርእሱ ይመርምር። ከመይ ስጋ ጐይታ ምዃኑ ፈልዩ ከይፈለጠ ዝበልዕን ዝሰትን ኣብ ገዛእ ርእሱ ፍርዲ እዩ ዘምጽእ። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝሞቱ እውን ብዙሓት እዮም። ኣብ ገዛእ ርእስና እንተ ንፈርድሲ ኣይምተኾነናን ኔርና። ጐይታ ክፈርደና ከሎ ግና ይቐጽዓና እዩ ዘሎ። እዚ ኸኣ ምስ ዓለም ምእንቲ ከይንኹነን ኢሉ እዩ። ስለዚ ኣሕዋተየ፣ ንመኣዲ ጐይታ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ከይከውን፣ ገለ ሰብ እንተ ጠመየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻእኩ ክሰርዖ እየ። ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ከም ዝወረደ ከምኡ ከኣ ባይና ብኻትኩም ይውረድ። ቅዱስ ሐዋርያ ጳውሎስ ሠናይ መልእክት ፈዋሴ ድውያን ዘነሣእከ አክሊለ ያድኅን ነፍሳትነ በብዝኀ ሣህሉ ወምሕረቱ። በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊኡን ዝኾነ ሃዋርያ ቅዱስ ያዕቆብ ዝንገር ቃል እዚ እዩ። ያዕቆብ ምዕራፍ 2 ካብ 1 ክሳብ 13። ኣቱም ኣሕዋተየ፣ በቲ ክቡር ጐይታ ዝኾነ ጐይታና ኢየሱስ ክርስቶስ እትኣምኑ ስለ ዝኾንኩም ኣድልዎ ኣይትግበሩ። ኣብ መንፈሳዊ ኣኼባኹም ሓደ በዓል ቀለቤት ወርቂ ጽሩይ ክዳን ዝተኸድነ ሰብኣይን ሓደ ድኻ ረሳሕ ክዳን ዝተኸድነ ሰብኣይን እንተኣተዉ እሞ፣ ነቲ ጽሩይ ክዳን ዝተኸድነ ብምድላው፣ "ንስኻ ኣብዚ ጽቡቕ ስፍራ ተቐመጥ" እንተበልኩምዎ፣ ነቲ ድኻ ግና፣ "ንስኻ ኣብዚ ደው በል፣ ወይስ ኣብዚ ኣብ መርገጽ እግረይ ተቐመጥ" እንተበልኩምዎ፣ ብኽፉእ ሓሳብ ተመሪሕኩም ኣብ ንሓድሕድኩም ዶ ብምድላው ትፈርዱ ኣየለኹምን? ኣቱም ፍቑራት ኣሕዋተይ፣ እስከ ስምዑ። ኣምላኽ ነቶም ዘፍቅርዎ ዘተስፈዎም መንግስቲ ምእንቲ ክወርሱ፣ ብእምነት ሃብታማት ምእንቲ ክኾኑ፣ ነቶም ብኣርኣያ ዓለም ድኻታት ዝኾኑ ዶ ኣይሓረዮምን እዩ? ንስኻትኩም ግና ነቲ ድኻ ኣዋረድኩምዎ። እቶም ሃብታም ዶ ኣይኮኑን ዝገፍዑኹምን ናብ ቤት ፍርዲ ዝስሕቡኹምን? ንሳቶም ዶ ኣይኮኑንከ ነቲ ዝተሰሚኹምሉ ክቡር ስም ዝጸርፉ ዘለዉ? ነቲ ኣብ ቅዱስ መጽሓፍ ዝርከብ፣ "ንብጻይካ ከም ነፍስኻ ኣፍቅር" ዝብል ዓቢ ሕጊ እንተ ደኣ ብሓቂ ፈጺምኩምዎ፣ ሰናይ ትገብሩ ኣለኹም። ኣድልዎ እንተ ገበርኩም ግና ሓጢኣት ትገብሩ ኣለኹም። እቲ ሕጊ ኸኣ መፍረስቲ ሕጊ ምዃንኩም ይረትዓኩም ኣሎ። ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን። እቲ "ኣይትዘሙ" ዝበለ "ኣይትቕተል" ድማ በለ። ስለዚ እንተ ዘይዘመኻ እኳ ካብ እትቐትልሲ መፍረስ ሕጊ ኢኻ። እምበኣር ከምቶም ሓራ ብዘውጽእ ሕጊ ዝፈረዶም ተዛረቡን ግበሩን። ከመይ ምሕረት ኣብ ልዕሊ ፍርዲ ስለ እትዕወት፣ እቲ ምሕረት ዘይገበረ ብዘይ ምሕረት ክፍረድ እዩ። James chapter 2, verse 1 to 13. My brothers, as believers in our glorious Lord Jesus Christ, don't show favoritism. Suppose a man comes into your meeting wearing a gold ring and fine clothes, and a poor man in shabby clothes also comes in. If you show special attention to the man wearing fine clothes and say, "Here's a good seat for you," but say to the poor man, "You stand there or sit on the floor by my feet," have you not discriminate among yourselves and becoming judge of with evil thoughts? Listen, my dear brothers, has not God chosen those who are poor in the eyes of the world to be rich in faith and to inherit the kingdom he promised those who love him? But you have insulted the poor. Is it not the rich who are exploiting you? Are they not the ones who are dragging you into the court? Are they not the ones who are slandering the noble name of him to whom you belong? If you really keep the royal law found in Scripture, "Love your neighbor as yourself," you're doing right. But if you show favoritism, you sin and you are convinced by the law as lawbreakers. For whoever keeps the whole law and yet stumbles just at one point is guilty of breaking all of it. For he who has said, "Do not commit adultery," also said, "Do not murder." If you do not commit adultery, but do not commit murder, you have become a lawbreaker. Speak and act as those who are going to be judged by the law that gives freedom. ኣቱም ኣሕዋተይ። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ነዛ ዓለም እዚኣን ኣብዛ ዓለም ንዘሎን ኣይትፍተውዎ። ቅዱስ፣ ቅዱስ ዘቡር ህላዌከ እቀ ማኅበረነ በእንተ ቅዱሳት ኅሩያን አርዳኢከ ናዝዘነ በሣህልከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መሠረት ሕጊ። ናይ እግዚኣብሔር መሠረት ሕጊ ካብ ዝኾኑ መሠረት ጽድቂ ካብ ዝኾኑ መጽሓፍት ሐዋርያት ዝተረኽበ ዝተረኽበ እዚ ዜና ግብሪ ሐዋርያት እዩ። በረኸቶም ምስ ኵላትና ሕዝበ ክርስቲያን ይኹን። ኣሜን። ግብሪ ሐዋርያት ምዕራፍ 18 ካብ ፍቕዲ 24 ክሳብ ፍጻሜ። ሓደ ኣጵሎስ ዝስሙ ኣይሁዳዊ በዓል እስክንድርያ፣ ብቕዱሳት መጻሕፍቲ ምሁር፣ ክእለት ዘረባ ዘለዎ ሰብኣይ ናብ ኤፌሶን መጸ። ብዛዕባ መንገዲ እግዚኣብሔር ምሁር ነበረ። ንሱ ሽሕ እኳ ጥምቀት ዮሃንስ ጥራይ ዝፈልጥ እንተነበረ፣ ብመንፈስ ተቓጺሉ ብዛዕባ ኢየሱስ ኣዝዩ ይሰብኽን ይምህርን ነበረ። ንሱ ኣብ ቤት ጸሎት ኣይሁድ ብትብዓት ክምህር ጀመረ። ጵርስቂላን ኣቂላን ምስ ሰዓብዎ፣ ምስ ሰምዕዎ ኸኣ ወሲዶም መንገዲ ኣምላኽ ኣጸቢቖም ኣረድእዎ። ናብ ኣካያ ኽሓልፍ ምስ ሓሰበ፣ እቶም ኣሕዋት ኣተባብዕዎ። ነቶም ኣብ ኣካያ ዝነበሩ ደቂ መዛምርቲ ድማ ክቕበልዎ ጸሓፉሎም። ኣብኣ ምስ በጽሐ ኸኣ፣ ነቶም ብጸጋ ኣምላኽ ዝኣመኑ ብዙሕ ረድኦም። ምኽንያቱ ኢየሱስ መሲሕ ከም ዝኾነ ብቕዱሳት መጻሕፍቲ እናረድአ፣ ንኣይሁድ ኣብ ቅድሚ ኹሉ ኣጸቢቑ ይረትዖም ነበረ። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ። ኣብ ቅድስቲ ዝኾነት ቤተ ክርስቲያን። ቅዱስ፣ ቅዱስ፣ ቅዱስ ኣምላክ ኣኃዜ ኵሉ። ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘአንተ ቃለ አብ ሕያው። ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር። እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃ ክኸውን በግዕ ኣዳሊኻ ዘውረድካሉ፣ ኦ ጐይታ፣ ከምኡ መስዋእትናን ዝመዓዛ ዕጣንን ተቐበል። ኣብ ክንድኡ ድማ ብዝሒ ሳሕልኻን ምሕረትካን ካብ ላዕሊ ለኣኸልና። ካብ ኩሉ ጽዩቕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። መንፈስከ። ኦ ጐይታ። ጐይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክትዝክራ ንልምነካ ኣሎና። Pray for the peace of the church, one holy apostolic orthodox in the Lord. ኣሜን። ኦ ጐይታ ይቕረ በለልና። ኦ ጐይታ ነፍሲ ኣቡነ እንጠንዮስ ኣዕርፍ፣ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ከይበታትነና፣ ካባና ዝተፈልዩ መናፍቃን ድማ ከይሳለቑልና፣ ኣብ ክንድኡ ርህሩህ ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቲሁ ኖላዌ ኄረ ወዐቀበ መንበሮ። ኣሜን። ኦ ጐይታ ንማሕበርና ዘክሮምን ባርኮምን፣ ቅድስትን ብጽእትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ ንኣናን ኣገልገልትኻን ብድሕሬና ንዝመጽእ ትውልዲ ጸጋ ሃበና፣ ክሳዕ መወዳእታ ዓለም እውን መዋእል ሃብ። Pray for our congregation and for the keeping of us all. Amen. Lord, See upon us. ድሕነት ንልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቑር ወድኺ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ትገብረልና ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ደስ ብሓቂ ምእንቲ ደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርልና ንልምነኪ ኣሎና። ኣሜን። ዝውእቱ ጊዜ ባርኮት ወዝውእቱ ጊዜ ቃል ኅሩይ ጊዜ ሰብሖቱ ለመድኃኒ መፍቀሬ ሰብእ ክርስቶስ። ጣኒቲ ማርያም እስመ ዘውስተ ከርሣ ዘይትዔዘብ ኩሉ ዕጣን ዘወለደቶ ዕፍረት ምዑዝ ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ወልቡና ለዳዊት ወጥበብ ለሰሎሞን ወቀርነ ለሳሙኤል እስመ ውእቱ ዘይቀብእ ነገሥተ። ወበራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ዕፍረት ምዑዝ ይእቲ ማርያም እስመ ዘውስተ ከርሣ ዘይትሌዓል እምኵሉ ዕጣን መጽአ ወተሠገወ እምኔሃ። ማርያም ድንግል ንጽሕት ሠምራ ወአሠርገዋ ደብተራ ለማኅደረ ፍቁር። ሕግ ለሙሴ ወክህነት ለአሮን ተውህቦ ዕጣን ለዘካርያስ ካህን። ተራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣን። ሱራፌል ይሰግድ ይብሉ። ቅዱስ፣ ቅዱስ፣ ቅዱስ እግዚአብሔር ኣብ ወገን ውእቱ ዕጣን መድኃኒነ እስመ መጻእከ ወአድኃንከነ። ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቅለ፣ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ምስጋና ናብ ሰማይ ዝዓረገ፣ የማን ኣቦ ዝተቐመጠ፣ ንሕያዋንን ንሙታትን ክፈርድ ከም ሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለም ዓለም። ኣሜን፣ ኣሜን። ይኹን፣ ይኹንና። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋ ዘእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። ንሴብሖ ለአምላክነ። ርቱዕ ይደሉ። አጽንዑ ሕሊና ልብክሙ። ብነ ኀበ እግዚአብሔር። አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። እግዚኦ እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕቀብ ጸልማት ዘውጻኻና፣ ዘይርከብ ብርሃን ከኣ ጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። እግዚኦ። ንኣንካሳት እግሪ፣ ንለምጻማት መንጽሂ፣ ብሕማም ንዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ ንጸልማት ዝሰቀዮ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምዱብ ፍታዉ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ቀዲምካ ሓለኻ፣ ንመላእኽቲ ዝፈጠርካ፣ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ ዝህላወ እዩ፣ ዘይበርስን ዘይምርመርን እዩ። ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም ንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና፣ ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት መለስ፣ ኣብ ቤት ማእሰርቲ ንዘለዉ ኣድሕን። ጐይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዑ ኩነና። ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን በልዎ። መላእክተ ሰማይ በኪዳነ ቃሉ በስሉስ ኣካሉ ኣማኑኤል ስሙ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ንጸድቀሉ ኣእምሮ ይዓድለና፣ ጸሎትናን መስዋእትናን ይቀበለልና። ተዋሂብና ዘሎ ዓመት ክንጸድቀሉ ክንንስሓሉ እግዚኣብሔር ኣምላኽና ምስትውዓልካ ዓድለና። በቲ ውህበትካ ክንባረኽ እምበር ብኡ ከይንኽሰስ ኣይትግደፈና። ሰላምካ ኣብዝሓልና፣ ንሃገርና፣ ንህዝብና፣ ንጎረባብትና ሰላምካን ረድኤትካን ኣውርድ። ንዓለም ምልእታ ኢድካ ኢድ ምሕረት ዘርግሓላ። ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ርወሎም። ጠምዮም ጸሚኦም ዘለዉ ድማ ኢድካ ኢድ በረኸት ዘርግሓሎም። ኦ ጐይታ፣ ነዝዓረፉ መንግስትኻ ኣውርሰልና፣ ነቶም ዝሓዘኑ መጸናንዒ መንፈስካ ስደድ። እግዚኣብሔር ኣምላኽና ብኣሌፍ ብሕማቕ ካብ ትጠፍእ ነፍሲ ድማ ኣድሕነና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መሃረነ ስሉስ ቅዱስ መሃረነ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልና ለምንልና። ናብ ፍቁር ወድኺ ኢየሱስ ክርስቶስ ሓጢኣትና ምእንቲ ክሓድገልና። ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ተንሥእ ለጸሎት። እግዚኦ። ተሳሃለነ። ሰላም ለኩልክሙ። O Lord Jesus Christ, our God, who did say to thy holy disciples and thy pure apostles, many prophets and righteous men have desired to see the things which you see, and have not seen them, and have desired to hear the things which you hear, and have not heard them. But you, blessed are your eyes that have seen, and your ears that have heard. Do make us also like them, meet to hear and do the word of thy holy gospel through the prayers. ጸልዩ በእንተ ወንጌል ቅዱስ። ርእሰ ነድልዋነ ለሰሚዐ ወንጌል። ኦ ጐይታ፣ ካባኻ ንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክር፣ ኦ እግዚኣብሔር ኣምላኽና። ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ፣ ንዓኻ ምስጋና ክሳብ ኣርያም ነቕርብ ኣለና። ንዘለኣለም ዓለም ኣሜን። ሣህል ወርትዕ ተራከባ፣ ጽድቅ ወሰላም ተሰአማ፣ ርትዕሰ እምድር ሠረጸት። Psalms chapter 84, verse 10 through 11. Loving kindness and truth have met together, righteousness and peace have kissed each other. Truth springs from the earth, and righteousness looks down from heaven. ሣህል ወርትዕ ተራከባ፣ ጽድቅ ወሰላም ተሰአማ፣ ርትዕሰ እምድር ሠረጸት። ሣህል ወርትዕ ተራከባ፣ ጽድቅ ወሰላም ተሰአማ፣ ምድር ሠረጸት። ሣህል ወርትዕ ተራከባ፣ ጽድቅ ወሰላም ተሰአማ፣ ርትዕሰ እምድር ሠረጸት። ሣህል ወርትዕ ተራከባ ጽልእ ወሰላም ተሳማ ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸና፣ ንቕድሰና፣ ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምቅጥቃጥን ምስ ዘገልግልዎም በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽና፣ መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕሊናን ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብኣት ክንሰምዕ ዝበቓዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ሃሌሉያ። ቁሙ ወአጽምዑ ወንጌል። ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ወንጌል ቅዱስ በአማን ቅዱስ ዘሰበከ ዮሐንስ ቃል ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። በወንጌል መራሕከነ ወበነቢያት ናዘዝከነ ዘሌሊከ አቅረብከነ ስብሐት ለከ። ኩሉ ግዜ ምሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። ኣቲናዮ ዘለና ዘመን ድማ እግዚኣብሔር ኣምላኽና እንንስሓሉ፣ ውሽጥና ድሕደሰሉ፣ መገድና ዝቐንዓሉ፣ ድምፅኻ እነደልየሉ ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ነቶም ብምንቅጥቃጥ ምድርን ብህቦብላ ንፋስን ብውሕጅን ንህይወቶም ዝሓለፈ ኩሉ እግዚኣብሔር ኣምላኽና ናይ ነፍሲ ዕረፍቲ ሃቦም። ነቶም ኣካሎም ጎዲሎም ዘለዉ ድማ ፈውሶም። ንሕና ድማ ነዚ ኩሉ ሓደጋ ርኢና ናባኻ ክንቀርብ ክንምለስ ልቢ ሃበና። ነብሳተ ኣግብርቲከ ወኣእማቲከ ወለተ ኪዳን ብስራተ ገብርኤል ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ወንጌል መንግስተ ሰማያት። መንግስቱን ጽድቁን ዘወፍየኒ እወፍየካ ኣለኹ። መንግስተ ሰማያት ቀባይ ምእመን ተነስሑን። እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 1 ካብ ፍቕዲ 19 ክሳብ 37። ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ለዋውያንን ምስ ለኣኽሉ፣ ምስክር ዮሃንስ እዚ እዩ። ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ደኣ ኢኻ? ኤልያስ ዲኻ? ኢሎም ሓተትዎ። ንሱ ኸኣ ኣይኮንኩን በለ። ንስኻስ እቲ ነቢይ ዲኻ? ኣይኮንኩን ኢሉ መለሰሎም። ሽዑ ንሳቶም መን ደኣ ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል? በልዎ። ንሱ ኸኣ ኣነስ ከምቲ ነቢይ ኢሳይያስ መንገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። እቶም ልኡኻት ካብ ፈሪሳውያን ነበሩ። ንሳቶም ከኣ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይትኸውንሲ ንምንታይ ደኣ ተጥምቕ ኣለኻ? ኢሎም ሓተትዎ። ዮሃንስ ድማ ኣነ ብማይ የጥምቐኩም ኣለኹ፣ ግናኸ ንስኻትኩም ዘይትርእይዎ ኣብ ማእኸልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነስ ስራኻ ሰኣኑ ንምፍታሕ እኳ ዘይበቅዕ እየ ኢሉ መለሰ። እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ንጽብሒቱ ዮሃንስ ንኢየሱስ ናብኡ ክመጽእ ከሎ ረኣዮ እሞ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" በለ። እቲ ብዛዕባኡ ሓደ ሰብኣይ ድሕረይ ይመጽእ፣ ንሱ ቅድመይ ነይሩ እዩ እሞ፣ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን፣ ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናኣጥመቕኩ መጻእኹ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኤኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸኣ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ። ንጽብሒቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ኢየሱስ ክሓልፍ ከሎ ረኣዮ እሞ፣ "እንሆ ገንሸል ኣምላኽ" በለ። እቶም ክልተ ደቀ መዛሙርቲ ኸኣ እዚ ክብል ከሎ ሰሚዖምዎ ንኢየሱስ ሰዓብዎ። ኢየሱስ ከኣ ግልጽ ኢሉ፣ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣለኻ?" በልዎ። ብወዲ ዝኣምን ናይ ዘለኣለም ህይወት ኣላቶ። ንኣምን ቃል ቅዱስ ወንጌል። ቃል ውእቱ ቃል፣ ቃለ እግዚኣብሔር ውእቱ ቃል፣ ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ቃለ አብ ሕያው ወቃል ማሕየዊ ቃለ እግዚኣብሔር ተንሥአ ወሥጋሁኒ ማሕፀን ጻኡ ንኡሰ ክርስቲያን። እግዚኣብሔር ኣምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ፣ ኦ መምህርና፣ ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና እንምካሕ ኣይኮንናን። ኦ ነዛ ባህሪና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደልን ኣሎና። ንኣና ንምድሓን ዝገበርካዮ እዚ ምስጢር እዚ ስግኡን ደሙን ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንናን ንመደምሰስ በደልናን ብዝህለለነ ሰራሕናዮ መሰስረይን ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ፣ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ለጸሎት። እግዚኦ ተሳሃለ። ሰላም ለኩልክሙ። ምስለ መንፈስከ። በጃኻ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣለና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ኦ ጎይታ፣ ነፍሲ ኣቦና ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ ዲያብሎስ ከይበታትነና፣ ካባና ዝተፈለዩ መናፍቓን ድማ ከይሳለቑና፣ ኣብ ክንድኡ ርህሩህ ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ። ሰላም ወይሲም ለነ እንቲሁ ኖላዊ ኄር ወዐቃቤ ዲበ መንበሩ ዘሀገር ዐባየ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ሕጂ ኸኣ ኵሉ ነዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀር ሰብ፣ ካብ ርህራሄኻ ንልምን እንደልና ኣለና። ኦ ጐይታ፣ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበረነ ባርክ በሰላም። ብዘይ ምቁራጽን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑን ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንባሮትካ ካባና ንደሓር ንዝመጽእ ንዘለኣለም ሰናይ መዋእል ሃብ። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ኣሜን። ዝብል ኵልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኵሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። We believe in one God, the Father Almighty, maker of heaven and earth and all things visible and invisible. And we believe in one Lord Jesus Christ, the only begotten Son, the Father, who was with him before the creation of the world. Light from light, true God from true God, begotten, not made, of one essence with the Father, by whom all things were made. And without him is not anything in heaven or earth made. Who for us men and for our salvation came down from heaven, was made man, and was incarnate from the Holy Spirit and from the Holy Virgin Mary, became man, and was crucified for us in the days of Pontius Pilate, suffered, died, was buried, and rose from the third day, as written in the Holy Scriptures, ascended in glory into heaven, sat at the right hand of his Father, and will come again in glory to judge the living and the dead. There is no end of his reign. And we believe in the Holy Spirit, the life-giving God, who proceeds from the Father, who we worship and glorify him with the Father and the Son, who spoke by the prophets. And we believe in one holy universal apostolic church, and we believe in one baptism for the remission of sins, and wait for the resurrection from the dead, and the life to come, and to the endless ages. Amen. ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻሕክዎ፣ ከምኡ ድማ ካብ ናይ ኩልኹም ርስሓት እየ። ነፊርኩም ኣብ ናይ ክርስቶስ ስጋን ደምን ከም እንተቐበልኩም፣ ካብኡ ምቕባልኩም ሓላፍነት ይብሉ። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኾንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። If there be any who disdains this word of the priest, laughs, speaks, or stands in the church in an impudent matter, let him know and understand that he is provoking to wrath our Lord Jesus Christ, and bringing upon himself a curse instead of a blessing, and will get from God the fire of hell instead of the remission of sin. Oh, my Lord and my God, author of the law, giver of peace and love, take away from himself. From every evil thought. Every evil thought, revenge, envy, and all the lusts of the flesh, make me ready to be added to thy holy servants, who pleased thee by the beauty of their lives in the days of love and peace, because it is you who did come down from heaven and make peace between the inhabitants of heaven and the inhabitants of earth, and did gather together all thy people to glorify thee, for thine is the glory unto the ages of ages. Amen. ተንሥእ ለጸሎት። እግዚኦ ተሣሃለነ ሰላመ ለኵልክሙ። ምስለ መንፈስከ። እግዚአብሔር አብየ ዘለዓለም ዘለአኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ምቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ስብሐት። ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ሥምረቱ። ወሰላም በምድር ሥምረቱ ለሰብእ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ። ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዓም ንሕድሕድና ክንሰዓም ድሉዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ አምላክነ ይረስየነ። ቅዱሳት። ይቕረ በሉልና። ይቕረ በሉልና። ይቕረ ይቕረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ሰላም ይቕረ በለለይ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም ኣሜን። ኣሜን። ኣትናቴዎስ ክንገብር ኢና። ኣትናቴዎስ ግበር። ኣትናቴዎስ። ናይ እስክንድርያ ሊቀ ጳጳሳት ቅዱስ ኣትናቴዎስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ነብሲ ኣቡነ እንጠንዮስ፣ ምስ ብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ምስ ኩልና ህዝበ ክርስቲያንን ይኹን። ረድኤቱ ምስ ሃገርና ኤርትራ ይሓሉ፣ ምስዛ ዘለናያ ሃገር እውን ሰላሙ ይሃባ፣ ምስ ኩሉ ዓለም። ምስለ ነፍሳተ ኣግበርቲሁ ወአእማቲሁ ለዓለመ ዓለም ኣሜን። እግዚአብሔር ምስለ ኩልክሙ። መንፈስከ። አእኵትዎ ለአምላክ። ይደሉ። አልዕሉ አልባቢክሙ። ኀበ እግዚአብሔር አምላክነ። እግዚኣብሔር ኣምላኽና። ካብ እግዚኣብሔር ኣምላኽና በረኸትን ረድኤትን ኣምጽኣልና። ቅዳሴና ቅዳሴ መላእኽቲ ከም ተቐበልካ ተቐበለልና፣ መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና። ንዓኻ ንኽብሪ፣ ንዓና ድማ መወዳእታና ጸቢቑ ገጽካ መርኣይ ግበረልና። እዚ ዘመን ድማ ኣምላኽና ምሳኻ እንዕረቐሉ፣ ብመንፈስ እንዓብየሉ፣ መገድኻ እንሕዘሉ ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ነቶም ብምንቅጥቃጥ ምድርን ብንፋስን ብማይን ኣብ ሓደጋ ወዲቖም ንዘለዉ ድማ እግዚኣብሔር ኣምላኽና ንስኻ ጸግዒ ኩኖም። ነፍሳተ አግብርቲከ ወአእማቲከ ወለተ ኪዳን ብስራተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሎሚ ብዛ ዕለት እዚኣ ኣብዛ ቤተ ክርስቲያን ዝተገባእኩም ምእመናን ናይ ቅድስቲ ሰንበት ቤተ ክርስቲያን ቅዳሴሃ ኣስተምዑ። አሰምዕ ለክሙ ሰማያት አሰምዕ ለክሙ ምድረ ከመ ትቁሙ በፍርሃት ወበረዓድ ዘእንበለ ተሀውኮ። ብዘይ ምህዋኽ ብምፍራህን ብምርዓድን ክትቆሙ ሰማያት ኣሰምዓልኩም ኣለኹ፣ ንምድሪ እውን ኣሰምዓልኩም ኣለኹ። ሓደ እኳ ከም ቃየል ምስ ሓዉ ቂም ሒዙ ብቁጥዓ ኣብዛ ይሃሉ፣ ሓደ እኳ ከምቶም ንሙሴ ዝተጻረርዎ፣ ከም ዳታንን ኣቤሮንን ምስ ብጻዩ ዝጻረር ኣብዚ ኣይሃሉ። ሓደ እኳ ከምቲ ንሄዋን ዘስሓታ ተመን ሓዉ ዘታልል ኣብዛ ኣይሃሉ። ኦ ካህናት፣ ብሩሃት ኣዒንቲ እግዚኣብሔር ንስኻትኩም ኢኹም። ንሕድሕድኩም ሓደ ምስ ካልኣዩ ተጠማመቱ። ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፈርዱ ሓሙሽተ ኣኽላባት ዝበሃሉ፣ ዘማዊ ወይ ቀታሊ ወይ ጠንቋሊ ወይ ሰራቒ ወይ ሓሳዊ ኸይህሉ ወይ ከይቐውም ብምስትውዓል መርምሩ። ንሓጥእ ከም ሓውኹም ገስጽዎ፣ ናብ ሞት ዘብጽሕ ኣበሳ እንተለዎ ብግልጺ ዝለፍዎ። ነቲ ዝተጋገየ ነታ መገዲ ጌጋ ክሓድግ ናብ እግዚኣብሔር ክምለስ ክሰርየሉን መዓድዎ። ኣቱም መብራህቲ ቤተ ክርስቲያን ኣገልገልታን ዝኾንኩም ዲያቆናት፣ ኣብ ውሽጣ ተኹላ ምስ በጊዕ፣ ሽላ ምስ ርግቢ፣ ክርዳድ ምስ ስርናይ ከይህሉ ፍለዩ። ንስኻትኩምሲ ናይ ውሽጢ ዘይኮነ ናይ ደገ መርምሩ። ናይ ውሽጢስ እግዚኣብሔር ብናይ ገዛእ ርእሱ መብራህቲ ይፈልጥን ይምርምርን እዩ። ዕለትነ ብሩህ ተንሥእ እተን ኣብ ስጋ ዝተተኽላ ኣእዛን ዘይኮናስ፣ ኣእዛን ውሽጢ ልቢ ይከፈታ። እተን ኣብ ስጋ ዝተተኽላ ኣዒንቲ ዘይኮናስ፣ ናይ ውሽጢ ኣዒንቲ ልቢ ይከፈታ። ሕልናና ከም ማዕበል ባሕሪ ሓንሳእ ንላዕሊ ዝድይብ፣ ሓንሳእ ድማ ንታሕቲ ዝወርድ ኣይኹን። ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበጽሕ ደኣ ይኹን። ልብና ንዕኡ ብምፍራህ ከምቲ ማእለምኡ ስግድ ዝበለ መጋረጃ ወርቂ ዝርጉሕ ይኹን። ንሰይጣን ንሱ እዩ ዘፍርሖ እሞ፣ ከም ዝተባህለ ኣእዳውና ናብኡ ነልዕል። እሞ ከም ሰይፊ ሓዊ የማንን ጸጋምን ንዘርግሕ። ኣእጋርና ከም ዘይነቓነቕ ሽንካር ሓጺን ለይትን መዓልትን ኣብ ቤተ እግዚኣብሔር ትኹል ይኹን። ኩሉ ግዜ በዚ ከምዚ ንእግዚኣብሔር ይረአ እዩ። ውስተ ጽባሕ ነጽሩ። ሰብሲ ክቡር ክነሱ ኣይፈለጠን፣ ከም እንስሳ ኾነ መሰሎም ከኣ። ሰብሲ ንጉስ ክነሱ ኣይፈለጠን፣ ብፍቓዱ ገዛእ ርእሱ ሓሰረ፣ ባርያ ኾነ። ጎይተት ዘይኮኑ ድማ ገዝእዎ። ሰብሲ ሃብታም ክነሱ ኣይፈለጠን፣ ብፍቓዱ ከርሱ ኣጥመ፣ ነብሱ ድማ ኣጥመ። ኦ ጎይታ፣ ንስኻስ ንሰብ ዝገበርካሉ ሕያውነት ክንደይ ብዙሕ እዩ። ምእንቲ ኸድንቕ ንሰማይ ከም ድንኳን ዘርጋሕካሉ፣ ንመመላለሲ ንእግሩ ኸኣ ምድሪ ኣስፋሕካሉ። ንሲሳዩ ኣብ ከርሲ ደመና ማይ ተዓቑረ፣ ብመዓልቲ ኽሕጐስ ጸሓይ ኣብራህካሉ፣ ጸልማት ለይቲ ኸይደፍኖ ኸኣ ንወርሒ ኣጸበቕካሉ። ግብሪ ኣእዳውካ ምእንቲ ክፈልጥ ብርሃን ከዋኽብቲ ኣድመቕካሉ፣ ምእንቲ ከምልኸካ ዕድመን ዘመናትን ዓመታትን ዕለታትን ሃብካዮ። ኣየ ንድኻም ልቢ፣ ንድኹም ልቢ ሰብ ሞትን ህይወትን ኣርኣኻዮ። ህይወት ንዕኡ ድማ ሞት ፈተወ። ህይወት ንዒቑ ድማ ሞት ፈተወ። እቲ ንጻድቃንን ንሓጥኣን ዝተረስዐ ክሳዕ ግዚኡ ከም ድቃስ 1 ሰዓት ሞተ። ስጋ ኣይኮነን መወዳእታን ቁጽርን ንዘይብሉ ሞት ንዘለኣለም ዓለም እዩ። ሰብሲ ክዳን ብርሃን ዝለበሰ ክነሱ ሰብነቱ ዓረቐ፣ ናይ ቆርበት ክዳን ከኣ ተኸድነ። ሰብሲ ኣብ ትሕቲ ጎይታ ገዛኢ ኸሎስ ካብቲ ዘይተኣዘዞ ኦም ሰሪቑ በልዐ። ኦ ኣዳም፣ ፍርዲ ሞት ዘምጻእካልና እንታይ ጌርናካ ኢና? ኦ ኣዳም፣ ኣብቲ ማሕደር ጎይታ ዝኾነ ሓጎስ ዘለዎ ገነት ክንሕጎስ ዘይገደፍካናስ እንታይ በዲልናካ ኢና? ኦ ሄዋን፣ እንታይ ገበርናኪ? በርኣያ ሰማያውያን ክንዲ እንነብር እንሆ ብብዝሒ ሓጢኣት ስጋና ጸለመ። ኦ ሄዋን፣ እንታይ ገበርናኪ? እንሆ ኩለን ኣዋልድኪ ብሕማምን ብጻዕርን ክወልዳ ከለዋ ይበኽያ ኣለዋ፣ ከምቲ ንስኺ ነታ ኣብ ገነት ዘላ ኦም ዘድመኽያ ይደምያ ኣለዋ። ኣቱም ኣዳምን ሄዋንን ከምቲ ንልሳን ብኡ እናተዛረብሉ ከለዉ ክኸስዎ ዘይከኣል፣ ከምኡ ንሕና ንስኻትኩም ድማ ንሕና ስለ ዝኾንና ንኣኻትኩም ክንጽዕድ ኣይከኣልን እዩ። ኣቱም ኣዳምን ሄዋንን ንስኻትኩምሲ ብተግሳጽ መሓሪ ጎይታ ተነሲሕኩም ኢኹም። ኣቱም ኣዳምን ሄዋንን ንስኻትኩምሲ ብሓቂ ድሒንኩም፣ ብደም እቲ ዝተበጀወኩም ብዘይ ምክልኻልና ናብቲ ናይ ቀደም ርስትኹም ኣቲኹም ኢኹም። ኩሎም እቶም በቲ ዝተበጀወኩም ዘይኣምኑ ዓለውቲ ኣረማውያንን ኣምሳልኩምን እዮም እምበር ደቅኹም ኣይኮኑን። ንሕና ግና እዞም ብሓደ ወድኹም ዝኣመና ብሓቂ ኣርኣያኹምን ኣምሳልኩምን ብሓቂ ካብ ሕቖኹም ዝወፃና ኢና። ስለዚ እንሆ ንደቅኹም ሓጢኣት ከም ሓዊ በልዓትና፣ ፍትወት ከኣ ኣንደደትና። እዚ ኸኣ መሕጎል ነብሲ ዝኾነ ፍትወት ስጋ እዩ እምበር ፍታው ነብሲ ኣይኮነን። ካብ ሕጂ ግና ብብጭካን እንተዘይኮይኑ ናባኺ ምእታው ኣይከኣልን እዩ እሞ፣ ኣቲ ሓጎስ ዘለኪ ገነት ሰላም ንዓኺ ይኹን ንበል። ኣቲ ናይ ኣቦና ኣዳም ዝኾንኪ ኤዶም ገነት ሰላም ንዓኺ ይኹን። ኣብዚ ስጋና እንተ ደኣ ዘየጻሞና ኣብ ውጭ ክንሕጎስ ዘይከኣል እዩ። ኦ ምድረ ገነት ሰላም ንዓኺ ይኹን። ኣእጋርና ናብ ከንቱ ካብ ምምላስ እንተ ዘይከልከልና ኣብ ውጭ ክንመላለስ ዘይከኣል እዩ። ከምኡ ኸኣ እታ ባህልሃልታ ሰይፊ ሓዊ ገነት ዝኾንካ ሱራፌል ነታ ማሕደር ጎይታ ኣብ ውሽጣ ክንነብር ዘይኮነስ ኣብኣ ኣቲና ክንርእያ ሕደገና። ኦ ሱራፊ ንማሕደር ህይወት ከኣ ክንሕባእ ዘይኮነስ ኣቲና ክንርእያ ሕደገና። ኦ ሱራፊ ናብ ገነት ክንኣቱ ሽታኣ ኸኣ ኸነጨኑ ኣብኣ ኣብ ልብና መኣዛ ኣብ ልብና ክመልእ ሕደገና። ኦ ሱራፊ ናብታ ናይ ቀደም ርስቲ ኣቦና ከንቱ ክንኣቱ ከምቲ ጥንቲ በእዳውና ካብ ፍሬኣ ክንቅንጽብ ዘይኮነስ በታኽልታ ክንሕጎስ ሕደገና። ኦ ሱራፊ ነቶም ንገነት ዘስትይዋ ግዮንን ኤፌሶንን ጤግሮስን ኤፍራጥስን ዝተባህሉ ወሓይዝቲ ብርሃን ኣቲና ክንርእዮም ሕደገና። ካብ ምብራቕ ወፂኡ ኣብኡ ንዘሎ ከስቲ ናብ ምዕራብ ዝኸይድ ኣሎ። ገሊኡ ካብ ምዕራብ ወፂኡ ኣብኡ ንዘሎ ከስቲ ናብ ምብራቕ ዝኸይድ ኣሎ። ገሊኡ ካብ ደቡብ ፈሲሱ ኣብኡ ንዘሎ ከስቲ ናብ ሰሜን ዝፈስስ ኣሎ። ገሊኡ ናብ ሰሜን ፈሲሱ ኣብኡ ንዘሎ ከስቲ ናብ ደቡብ ዝፈስስ ኣሎ። ናይ ባሕሪ ምምልላስ መንክር እዩ ከም ዝተባህለ፣ ከምኡ ኸዓ ናይዘን ኣፍላጋት ብዘይ ድምፂ ምምልላስ መንክር እዩ። እሞ ኸ ደኣ እንታይ ክንብል ኢና? ነብሲ ከም ዘይብሉ መሰንቆ ዶ ክንፃወት ኢና? ንሕና ግና ብጸጋ እግዚኣብሔር ዝተቐባእና ብሓቂ ክርስትያን፣ ክርስቶሳውያን፣ መሲሓውያንን ዝኾንና ኢና። ንትጋህ፣ ንቐልጥፍ፣ ካብ ክብሪ ናብ ክብሪ ምእንቲ ክንኣቱ ኸዓ ንቕናእን ንቕረብን። መጀመርታ ስጋና ነግዝኣዮ እግዚኣብሔር ኣምላኽና ጸሎትና ሰሚዑ ክቕበል ድማ ኩሉ ግዜ ንሕና ካብ ከንቱነት ንወስኖ። ንነጽር እቲ ብላዕሊ ዘሎ ኣቐዲሞም ነቢያትን ሃዋርያትን ዝበጽሕዎ ደኣ እምበር፣ ጸድፍን ዓቐብን ቁልቁልን ቅኑዕ ዘይኮነ ጥውንዋይን ዘለዎ ሃገር ኣብዚ ዘሎና ኣይኮናን። ኣብዚ ብሑጻ ዝተሃንጸ፣ ንፋሳት ዝደፍእዎ፣ ወሓዝቲ ዘውድቕዎ ኣባይቲ ዘሎና ኣይኮናን። እንታይ ደኣ እታ ኣብ ላዕሊ ዘላ ሓራት ተውፅእ ኢየሩሳሌም፣ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣቐዲሞም ዝኣተውዋ እያ። ንሳቶም ከማና ስጋ ዝለበሱ ክነሶም ብህይወቶም ከለዉ ከም መላእኽቲ ተመሰሉ። ሰብነቶም ኣንጽሁ፣ ክዳውንቶም ከኣ ጻዕደዉ፣ ኣካል ስጋኦም ኣየርኮሱን። ስሞም ብደም እቲ በጊዕ ኣብ መጽሓፍ ህይወት ተጻሕፈ። ንሕና ከማቶም ብስጋ ዝተወለድና ሰለስተ ልደታት ኣሎና። ሓንቲ ንክርስቶስ እተምስለና ቅድስቲ ጥምቀት እያ። ሓደ ኸዓ ኣበሳ ሓጢኣትና ዝሓድግ ናይ ክርስቶስ ስጋን ደምን እዩ። ሓደ ድማ ኣብ ቅድሚ እግዚኣብሔር ንጹሃን ገይሩ ዘቕርበና ካብ ውሽጢ ሰብነትና በምሳል ዮርዳኖስ ዝፍልፍል ናይ ንስሓ ንብዓት እዩ። ንሕና ኩልና ንጹሃን ስለ ዝኾንና ስጋና ብማይ ነንጽህ። እምበኣር በብመዓርጎምን በብነገዶምን በብሰራዊቶምን በብስሞምን በብፍቕዶምን ብቓል ምስጋና ንእግዚኣብሔር ከም ዘመስግንዎ ኣምሳል መላእኽቲ ንኹን። ዝጋርዱ ኣለዉ፣ ዝኸቡ ኸኣ ኣለዉ፣ እልል ዝብሉ ኣለዉ፣ ዝዝምሩ ኸኣ ኣለዉ፣ ዘመስግኑ ኣለዉ፣ ዝውድስዎ እውን ኣለዉ። እቶም ሸውዓተ ክንፊ ዘለዎም ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ፍጹም ክብሪ ምስጋናኻ ሰማይ ምድርን ምሉእ እዩ ይብሉ። ንሕና እውን ምስኣቶም ቅዱስ፣ ቅዱስ፣ ቅዱስ እግዚኣብሔር ንበል። ኣውሥኡ ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ንዑ ነዕብያ፣ ንዑ ንወድሳ፣ ንዑ ነኽብራ፣ ንዑ ነብዕላ። ከመይ ንሳ በኹሪ በዓላ ዝኾነት ቅድስቲ ሰንበት ክርስትያን እያ። ከምዚ ኸኣ ንበል፣ እዛ ዕለት እዚኣ እግዚኣብሔር ብኣ ክንሕጐስን ደስ ክብለናን ዝገበራ እያ። ምስ ነቢይ ኣሳፍ ኮይንና ብእግዚኣብሔር በቲ ዝረድኣና ተሓጐሱ እናበልና ንዘምር። ካብ ባርነት ናጽነት፣ ካብ ጸልማት ብርሃን ብዝሃበና ብእግዚኣብሔር ብሓቂ ንተሓጐስ። ንኣምላኽ ያዕቆብ ከኣ እልል በሉ፣ እልል በሉ። ብሓቂ ንኣምላኽ ቅዱሳን ነቢያት፣ ንጐይታ ንጹሃን ሃዋርያት እልል ንበል። በገና ሓዙ፣ ከበሮ ከኣ ኣልዕሉ። ብሓቂ ድማ ትሕትናን ፍቕርን ዘለዎ ወንጌል ንሓዝ። ኣብ ክንዲ ነፍሲ በጃ ነፍሲ፣ ፍርዲ ሞትን ቅትለትን ዘለዎ ኦሪት ግና ንሕደግ። መዝሙር ምስ መሰንቆ ጥዑም እዩ፣ ትእዛዝ ወንጌል ግና ምስ ናይ ምፍጻሙ ሰናይ እዩ። መሰንቆ ኸኣ ሰማእታት ዝለበስዎ ሃይማኖት እያ። ኣብ መዓልቲ ባሕቲ ቀርኒ መለኸት ንፍሑ። ብመዝሙር ነቢይ ዳዊት በታ ፍልጥቲ ዕለት በዓልና ብሓቂ ሃሌሉያ ንበል። እግዚኣብሔር ግብሩ ብኣ ክገብር ዝጀመረላ ዕለት ብርግጽ ፍልጥቲ እያ። እዛ ዕለት እዚኣ ቀዳመይቲ እያ፣ ዳሕረወይቲ ኣይኮነትን። እዛ ዕለት እዚኣ ንዘለኣለም እትነግስ ዳሕረወይቲ እያ። እዛ ዕለት እዚኣ ንኣብርሃም እተገልጸት፣ ንዕኡ ኣመነየት፣ ትንቢት ኣዛረበቶን ኣሐጐሰቶን። እዛ ዕለት እዚኣ ኣብ ደብረ ሲና ንሙሴ ተገልጸት፣ ካብ እስራኤል ግና ተሰወረት። እዛ ዕለት እዚኣ ብነቢያት ተፈልጠት፣ ካብ ህዝቢ ኣይሁድ ግና ተሰወረት። ብኣና ግና ፈጺማ ተራእየት፣ ከም ጸሓይ ኣብርሀት። በብሰሙኑ ትገዝእ፣ በብሰሙኑ ትነግስ፣ በብሰሙኑ ኸኣ ትምቅር፣ ትቕምር፣ ትቑጸር። እዛ ዕለት እዚኣ ኣብ ዝቐደሳ፣ ወልድ ዝባረኻ፣ መንፈስ ቅዱስ ልዕል ዘበላ እያ። ብኣ ንተሓጐስ፣ ብኣ ባህ ይበለና፣ ብኣ ክትቅደሱ ቀድስዋ። ኣትን ንዘመናትን ንመዋእልን ብኣ እተፈለጥክን ካልኦት ዕለታት ነታ በኹሪ በዓላት ዝኾነት ቅድስቲ ሰንበት ክርስትያን ንዕነ ወድስኣ። ኣየ፣ እዛ ዕለት እዚኣ ሕጊ ኦሪት ዝተሓድገላ፣ ሕጊ ወንጌል ዝጸንዓላ እያ። ኣየ፣ እዛ ዕለት እዚኣ እሱራት ዝፍትሑላ፣ ባሮት ከኣ ሓራ ዝወጹላ እያ። ኣየ፣ እዛ ዕለት እዚኣ ዝፈረሰ ዝተሃንጸላ፣ ሰይጣን ዝተሳዕረላ እያ። ከም ብሓድሽ እዛ ዕለት እዚኣ ክትነግስ ከላ ኸኣ ሓድሽ ግብርን ሓድሽ ነገርን ክኸውን እዩ። ሽዑ ብርሃን ጸሓይን ወርሕን ከዋኽብትን ባናን ብርሃንን ክረምትን ሓጋይን የልቦን። ምድሪ ኣብ ውሽጣ ዝንቀሳቐስ ህያው ነፍሲ ዘይብላ ሸውዓተ መዓልቲ ከተዕርፍ እያ። ከም ቀጢን ፋጻ ዝበለ ቃል ከኣ ክለኣኽ እዩ። በቲ ቃል እቲ ጽንዓት ሰማያት ከልግስ፣ ግዝፊ ምድሪ ድማ ክናወጽ እዩ። ሽዑ መባርቕቲ ክኽፈቱ እዮም። ካብ ፍጥረት ዓለም ጀሚሩ ዝፈረሱ ምዉታት ከም ቅጽበት ዓይኒ ክትንስኡ እዮም። ኣብ መንግስትን ፍርድን ንወዱ ክውፈ እዩ። ሽዑ ካብ ጥንቲ እዝኒ ዘይሰምዖን ዓይኒ ዘይረኣዮን ሓድሽ ሓይሊ መብረቕን ግሩም ቃል ነጎድጓድን ክረአ እዩ። ኣኽናፍ ሓዊ ዘለዎም ግሩማን መላእኽቲ መላእኽቲ ኣብ ቅድሚኡ ይቖሙ። ንሳቶም ስም ዘይብሎም፣ እገሌን እገሌን ዘይብልዎም፣ ኣብ መጋረጃ ኣብ ዝነብሩ ፍቱዋት መላእኽቲ እዮም። ኣኽናፎም ድማ ክንፊ ምስ ክንፊ ዝገጠመ እዩ። ጽንዓቶም ከርእዩ የንበልብሉ፣ ሰይፎም ይመዙ፣ የንጎድጉዱ፣ ብርቱዕ ደሃይ የስምዑ። ሽዑ ባሕሪ ሓዊ ክሳዕ መዓሙቓ ክትቅላዕ እያ። ከምኡውን እቲ ፈለግ ሓዊ፣ እቲ ንዕኡ ተሓልዩሉ ዘሎ ኩሉ ክርኢ ክውሕዝ እዩ። ሽዑ መጻሕፍቲ ክግለጻ እየን፣ ምግባራት ድማ ክገሃድ እዩ። ልሳን ከኣ ስቕ ክብል እዩ፣ ተኸፍተ ኣፍ በሃም ክኸውን እዩ። ኩሉ ፍጥረት ብምፍራህን ብምርዓድን ብዓብዪ ህድኣት ክቐውም እዩ። ሽዑ ጻዕቂ ሰብ ከም ጻዕቂ ሮማን ስለ ዝኸውን፣ ኩላ ምድሪ መጠን መርገጽ እግሪ እንተዘይኮይኑ ሕልፊ የብላን። ሽዑ ሓጺርን ነዊሕን ጸሊምን ቀይሕን የልቦን፣ እንታይ ደኣ ሓደ ኣካል ሓደ ሕብርን እዩ። ሽዑ በጃ ነፍሲ ሰብኣይ ኣብ ክንዲ ሰበይቱ፣ ኣቦ ብወዱ፣ ኣደ ብጓላ ምልውዋጥ የልቦን፣ እንታይ ደኣ ኩሉ ነፍሲ ወከፍ ፍዳ ምግባሩ ክቕበል እዩ። ንሃብታም ብሃብቱ ኣይሓፍሮን እዩ፣ ከምቲ ንዕኡ ዝተሓስበሉ እዩ። ንድኻ ድማ ንዕኡ ዘስምር እንተዘይኮይኑ ብምኽንያት ድኽነቱ ኣይምሕሮን እዩ። ሽዑ ጻድቃን ብህይወቶም ከለዉ ስለ ዝበኸዩ ክሕጎሱ እዮም። ሓጥኣን ግና ሰሓቕን ባጫን ክንዲ ዝፈተዉ መዓልቲ ፍርድን ፍዳን ስለ ዝበጽሓቶም ክበኽዩ እዮም። ሽዑ ሃብታማት ሓጎሶም ብዓመጻ ስለ ዝወድኡ ክደኽዩ እዮም። ድኻታት ግና ድኽነቶም ብምስጋና ስለ እተቐበሉ ክህብትሙ እዮም። ሽዑ ጥሙያት ብህይወቶም ከለዉ ስለ እተሸገሩ ክጸግቡ እዮም። ሽዑ ለፍለፍቲ ብህይወቶም ከለዉ ከንቱን ብላሽን ስለ ተዛሪቦም እዮም እሞ ዝን ክብሉ እዮም። ዕጉሳት ግና ልሳኖም ናብ ሓምየት ክጎዪ ኣይሓደግዎን፣ ንብጻዮም ፍጹም ኣየጉሃዩን። ስለዚ ክዛረቡ እዮም። ሽዑ ጽኑዓት ስጋኦም ብዝሙት ስለ ዘማሰኑ ክደኽሙ እዮም። ድኹማት ግና ለይትን መዓልትን ስጋኦም ብስግደትን ብትግሃትን ስለ ዘድከሙ ክጸንዑ እዮም። ሽዑ ሓያላት ኣእዳዎም ናብ ቃልሲ ስለ ዝዘርግሑን ዘኽታምን መበለትን ከኣ ስለ ዘብከዩን ክለምሱ እዮም። ሽዑ ንዑቓት ከም ንስርታት ክነፍሩ እዮም፣ ክበቁሉን እዮም፣ ጉብዝንኦም ከኣ ክሕደስ እዩ። ሽዑ ዕቡያትን ተጃሃርትን ክግለጹ እዮም፣ ሓፍረቶም ከኣ ክገሃድ እዩ። ሽዑ ዕሩቓት ካብ ዝናምን ራሕስን ኣጠልቅይዎም፣ ቁርን ኣስሓትያን ድማ ሳቅይዎም እዩ። ሃሩር ጸሓይ ከኣ ለቢስዎም እዩ እሞ ክለብሱ እዮም። ሽዑ ናይ ምድሪ ዝኾነ ኩሉ ስለ እተሳዕረ ውግእን ዋልታን ቀስትን ፍላጻን የልቦን። ሽዑ ንጉስ ኣድልዎ ብዘይብሉ ቅኑዕ ፍርዲ ክፈርድ እዩ። ሽዑ ሓጥኣን ካብ ማእከል ጻድቃን ክፍለዩ እዮም፣ ርኹሳት እውን ካብ ንጹሃት ክጉለሉ እዮም። ናይ ሽዑ ኣውያት፣ ናይ ሽዑ ብኽያትን ናይ ሽዑ ንብዓትን ረብሓኡ እንታይ እዩ? ባዕሉ ፈጣሪ እኳ ኢዱ ዝፈጠረቶም ናብ ጥፍኣት ክኸዱ ምስ ረኣየ ምእንቲ ፍጥረቱ ክነብዕ እዩ። ሽዑ ሓጥኣን ምእንቲ ርእሶም ክበኽዩ እዮም፣ ጻድቃን ከኣ ምእንቲ ኣዝማዶም ክበኽዩ እዮም። መላእኽቲ ሰማይ እውን ምእንቲ ፍጥረት ሰብ ክበኽዩ እዮም። ምስ ተፈጸመ ኩሉ፣ ሽዑ ነቶም ናቱ ዝሓረዮም ንጻድቃኑ ናይ ብርሃን ድንኳኑ ክትከል እዩ። ሸውዓተ መሰወሪ ዘለዎ ናይ ሓዊ መጋረጃ ኸኣ ክዝርጋሕ እዩ። ኣብኡ ሊቀ ካህናት ኢየሱስ ክርስቶስ ናብዚ ምስጢር እዚ ክኣቱ እዩ። ንሰርዓት ግብሪ ኸኣ ንካህናት ብየማኑ ንዲያቆናት ብጸጋሙ ከቑሞም እዩ። ሰርዓት ምስጢር እውን ከርእዮሙ። እቲ ናይ ሽዑ ምስጢር እንታይ ይመስል? እንታይ ከ እዩ ስሙ? እንታይ ከ ይበሃል? ኣብ ልቢ ሰብ ስለ ዘየሎ ሎሚ ክዛረብዎ ኣይከኣልን እዩ። ኦ ስዩማን ካህናት ምስቲ ጐይታ ሰማይን ምድርን ከተገልግሉ ከለኹም ክብሪ ኣለኩም። ኦ ሕሩያት ዲያቆናት ንጹህ ፈሳሲ ወርቂ እትመስሉ እጹብ ምስጢር ክትርእዩ ከለኹም ሓጎስ ኣለኩም። ቅዱሳን ኣቦታት ኣብ ልዕሊ እምኒ ሰምጴር ዝቖመ ንጹህ ኣዕኑድ ወርቂ እትመስሉ ምስጋና ኣለኩም። ኣቱም ብሩሃት ከዋኽብቲ እትመስሉ ኩልኹም ምእመናን ናብቲ ኸብካብ መርዓ ክርስቶስ ክትኣትዉ ከለኹም ክብሪ ኣለኩም። ጐይታኹም ተዓጢቑ ምሳኻትኩም ክመላለስ ከሎ ኣብቲ ሃብቱ ኸኣ ክህበኩም እዩ እሞ ክብሪ ኣለኩም። ሽዑ ድማ ለምኑልና ምእንቲ ክምሕረና ይቕረ ክብለልናን ምእንታና ማልዱ። ከም ግብርና ዘይኮነስ፣ ከም ግብርኹም፣ ከምቲ ርስቲ ግብርና ዘይኮነስ፣ ከም ምሕረት ኣምላኽና ለምኑልና። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ምእንቲ እቶም ዝሞቱን ካብ ዝሓላፊ ዓለም እዚ ድማ ዝገዓዙ ኣቦታትናን ኣዴታትናን ኣሕዋትናን ኣሓትናን ኣብ ሰናይ ከተዕርፎም ንማልደካን ንልምነካን ኣሎና። ኣብ ቅድሜኻ ኸኣ ካብ ርስሓት ሓጢኣት ንጹህ የልቦን። ከመይሲ ሰብ ብሓጢኣት ጭቃ ዝኾነ እዩ። ኦ ጐይታ፣ ጐይታይ፣ ሓጢኣት እንተ ተጸባጺብካ ደኣ ኣብ ቅድሜኻ መን ደው ክብል ይኽእል? ሎሚ በዛ ስጋኻን ደምካን ዝተሰርዓላ ዕለተ ሰንበት ብርሃን ነቶም ስሞም ዝፈለጥናዮም ብቓል እዚ ኣገልጋሊ እዚ ንዝክሮም ኣለና። ነቶም ስማቶም ዘይፈለጥናዮም ከኣ ንስኻ ብምሕረትካ ዘክሮም። ስሞም ከኣ ኣብታ መውጽኢት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፈ ህይወት ጸሓፍ። በእንተ ብፁዕ ወቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ ወብፁዓን ጳጳሳቲነ ኣባ መቃርዮስ ወኣባ ሲኖዳ እንዘ የአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። And for the sake of all the saints and martyrs who have gone to the rest in faith, Matthew and Mark, Luke and John, the four evangelists, Mary the Mother of God, Simon Peter and Andrew, James and John, Philip and Bartholomew, Thomas and Matthew, Thaddeus and Nathanael, James and son of Alphaeus, and Matthias, the 12 apostles, Paul, Timothy, Silas and Barnabas, Titus, Philemon and Clement, the 72 disciples, the 500 brethren, and the 318 Orthodox. May the prayers of them all come unto us and visit together with them. And remember thou the peace of the universal apostolic church, which was made by Christ through his precious blood. Remember thou all the patriarchs, archbishops, bishops, priests, and deacons who keep straight the way of the true word. ተዘከር ኵሎ ሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ፣ ፍቑራን ክርስትያን ብዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ልኣኽ። ናይ ቅድስት ቤተ ክርስቲያን ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ሥላሴ ክሳብ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለስ። ንፋስ ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ንኽሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ጸኒዖም ንዝሞቱ፣ ንዘዕረፉ ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም፣ ብዕጣንን ብቁርባን ወይንን ሜሮንን መብራት መጋረጃ መጻሕፍቲ ንባባት ኣቑሑ ቤተ ክርስቲያንን ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ምሳና ተኣኪቦም ዘለዉ ራህርሃሎም። ኣብ ቅድሚ ፍሬ መደንገጽ መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ዝተጨነቐ ሰብነት ሕጉሳ፣ ብጽኑዕ ማእሰርቲ ንዝተኣስሩ፣ ኣብ ስደትን ምርኮን ንዘለዉ፣ ኣብ መሪር መግዛእትን ዝተታሕዙ ኣምላኽና ብምሕረትካ ኣድሕኖም። ኦ ኣምላኽና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ኣለም ሓልዎምን ኣዕብዮምን። መሐሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኣብ ቅድሚ እዚ ቅዳሴኻ ምስጋና፣ ክብርን ዕብየትን ልዕልናን ኣሎ። ወዲ ህያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን፣ ንመንግስትኻ እውን መወዳእታ የብሉን፣ ንግዝኣትካ ድማ ወሰን የብሉን፣ ንኣምላኽነትካ እውን ዶብ የብሉን። መለኮትካ ካበይ ከም ዝመጽእ፣ ህልውናኻ ድማ ኣበይ ከም ዝድረት ኣይፍለጥን እዩ። መለኮትካ ዝውሕዘሉን ባህሪኻ ዝውሰነሉን ኣይምርመርን እዩ። ንቕድምናኻ ሕልና ሰብ ኣይበጽሖን እዩ። ንድሕራውነትካ ድማ ፍጥነት መላእኽቲ ኣይረኽቦን እዩ። ንስኻ ካብ ዓይኒ ኩሉ ስውር ኢኻ፣ ኣብ እዝኒ ኩሉ ድማ ስሙዕ ኢኻ። ንስኻ ካብ ዓይኒ ኩሉ ርሑቕ ኢኻ፣ ርሑቕን ረቂቕን ኢኻ። በቶም ዝፈርሁኻ ኩሎም ግና ቀረባ ኢኻ። ንሳቶም ትነብር፣ ፍቓዶም ከኣ ትገብረሎም ኢኻ። ኦ ጐይታ፣ ንሓጥእ ንንስሑ ደኣ እምበር፣ ሞቱስ ኣይትፈቅድን ኢኻ። ንህጻን ካብ ሕቑፎ ሰብኣይ ኣውጺእካ ናብ ከርሲ ሰበይቲ ትኽዕዎ፣ ብረቂቕ መዳሕንቲ ኸኣ ትጥቕልሎ ንስኻ ኢኻ። ማይ ክነሱ ብጥረብካ ተርጎ፣ መንፈስ ህይወት ድማ ኡፍ ትብለሉ። ብዝኾነ ኮይኑ ድማ ንሃብቲ ኮነ ንድኽነት፣ ንጽድቂ ኮነ ንኹነኔ ብ40 መዓልቲ ትሸሞ፣ ከም ብሓድሽ ከኣ ካብኡ ተውጽኦ። ናብታ ዝኣትዋ ምድሪ ኸኣ መኸርሲ ኸኣ ኣዒንቱ ትገልጸሉ፣ ጎረርኡ ከፊትካ ድማ ተብክዮ። ጡብ ኣዲኡ ምእንቲ ክፈልጥ እውን ኣእዳዉን ኣእጋሩን ተንቀሳቕሶ። ኦ ጐይታ፣ እተዕብዮን እተጎብዞን ክሳዕ እርጋን እተብጽሖ ንስኻ ኢኻ። ኦ ጐይታ፣ ንፋስ ከይተራእየ እተስምዖ፣ ግመ ብዘይ ድምጺ እተኺሎ ንስኻ ኢኻ። ወልደ ሓንባሽ ድምጺ። ናይ ኩሉ ምስጋና ዘይመልኦ መዝገብ ምስጋና ዘሎካ ንስኻ ኢኻ። መንበሩ ብሓዊ ዝሓጸረ፣ ኣብ ክዳኑ ድማ ስእሊ ማያት ዝገበርካ ከማኻ መን ኣሎ? ንማይ ባሕሪ ብሕፍኑ ዝሰፍሮ፣ ነኽራን ከኣ ብሚዛን ዝመዝኖ ከማኻ መን ኣሎ? ኣዳራሹ ብማይ ዝግድገድ፣ ዙርያኡ ብሓዊ ዝሰርሐ ከማኻ መን ኣሎ? ብጥበብካ ድማ እቲ ኣብ ላዕሊ ዘሎ ግድግዳ ማይ ናብቲ ኣብ ዙርያኻ ዘሎ ግድግዳ ሓዊ ናብቲ ታሕቲ ኣይወርድን እዩ። እቲ ኣብ ታሕቲ ዘሎ ግድግዳ ሓዊ ኸኣ ናብቲ ዘለኻዮ ግድግዳ ማይ ኣይድይብን እዩ። እዚ ነገር እዚ እጹብን ዘደንቕን መስደምምን እዩ። ነየናዩ ሓሲበ ከደንቕ እየ? ምስ ኣቦኻ ብኣርምሞን ብቅድስናን ምንባርካ ድዩ ወይሲ ከም ህፃን ኣብ ሕቑፎ ኣዴኻ ምዃንካ? ነየናይ ክሓስብ ከደንቕን እየ? ኣብ ሱራፊኤል ከም ማዕበል ባሕሪ ዝውፈየልካ ምስጋና ድዩ ወይስ ኣብ ዮርዳኖስ ብትሕትና ምቋምካ እዩ? ኦ ጐይታ፣ ኣብ ላዕሊ ከለኻ ኣብ ምድሪ ደኣ ትኸውን፣ ኣብ ታሕቲ ከለኻ ድማ ኣብ ላዕሊ፣ ኣብ ምድሪ ከለኻ ኣብ ታሕቲ ሓደ ትኸውን፣ ኣብ ታሕቲ ከለኻ ድማ ኣብ ላዕሊ ሰለስተ ትኸውን። ንሕናስ ብእንኽእሎ መጠን ተዛረብካና፣ ክሳዕ ሰማይ ከኣ ኣብጻሕካና። ኣብኡ ንሕልናና ክሳገር ዘየፍቅደሉ ባሕሪ ሓዊ ስለ ዘሎ ግና ክንሓልፍ ኣይንኽእልን ኢና። ንስኻ ባዕልኻ ህላዌኻ ትፈልጥ፣ ንስኻ ባዕልኻ ድማ መለኮትካ ትምርምር። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ። ተዘከረነ እግዚኦ በውስተ መንግሥትከ። በከመ እንዘሎከ ዲበ ዕፀ መስቀል ቅዱስ። እዚ ናትካ ስጋ ዝኾነ ሕብስቲ እዚ ነቕርበልካ ኣለና፣ እዚ ናትካ ደም ዝኾነ ጽዋ ነቕርበልካ ኣለና ኻ። እዚ ኸዓ ምእንቲ ሓጢኣትናን ኣበሳናን ምእንቲ በደል ህዝብኻን ነዕርገልካ ኣለና። ካብ ደቀ መዛሙርትኻ ምስጢር ዕብየት መለኮትካ ዝሓዛእካዮ የልቦን። አንሥኡ እደዊክሙ ቀሳውስት። ኣብ ቅድሚኦም ሕብስቲ ኣልዓልካ ሓዝካ። ነአምን ከመ ዝንቱ ውእቱ በአማን ነአምን። ኣመስጊንካ፣ ባረኽካ፣ ቆረስካ። እዚ ሕብስቲ እዚ ካብኡ ፍልልይ ዘይብሉ ስጋ እዩ፣ ውሰዱ ብልዑ እናበልካ ድማ ሃብካዮም። ኣሜን፣ ኣሜን፣ ኣሜን። ነአምን ወነትአመን ንሴብሐከ። ወአምላክነ ከመ ዝንቱ ውእቱ በአማን ነአምን። ከምኡ ኸዓ ማይ ምስ ወይኒ ሓዊስካ ኣመስገንካ፣ ባሪኽካን ቀዲስካን ካብኡ ፍልልይ ዘይብሉ እዚ ጽዋዕ እዚ፣ እዚ ደመይ እዩ እሞ ውሰዱ ስተዩ እናበልካ ሃብካዮ። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ። ዝንቱ ውእቱ በአማን ነአምን። ነዚ ሕብስቲ እዚ ክትበልዕዎ ከለኹምን ነዚ ጽዋዕ እዚ ክትሰትይዎ ከለኹምን ምሟተይን ምትንሳኤይን ንገሩ። ዳግም ምጽኣተይ ተስፋ እናገበርኩም ናብ ሰማያት ምዕራገይ እመኑ። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነአምነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ምስጢር ዕብየት መለኮትካ ካብ ደቀ መዛሙርትኻ ከም ዘይሓባእኻ፣ ንሳቶም ከኣ ካባና ዝሓብእዎ የልቦን። ንስርዓት ቤተ ክርስቲያን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ሸይሞምልና እዮም። ንኹሎም እቶም ንሕግና ዝቃረንዎ፣ ንኹሎም እቶም ምስታ ናይ ሃዋርያት ጉባኤ ዝኾነት ነታ ቅድስት ቤተ ክርስቲያን ዘይሓብሩ፣ ምእንቲ ስምካ ንዝተሰደድና ብወገን ኣላውያን ህዝብኻ ዝኾንና ንኣና ግና ልቢ ምእመናንካ ምእንቲ ክነጽህ ብምሕረትካ ጓስየና። ኣሜን። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ንመጓሰኻ ዘይንሕፍዋ መንጠልትን ከልከልትን ስለ ዝኾኑ ብምሕረትካ ጓስዮም እግዚኣብሔር። በኵሉ ልብ ናስተበቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ንዕኡ ብኡ ቀዲስካ ንኹሎም ሓደ ጌርካ ሃቦም። ኦ ወልድ ዋህድ፣ ከም ዝሓመመ ሰብ ዓው ኢልካ፣ ኤልማስ ላማ ሰበቅታኒ፣ ኣምላኸይ፣ ኣምላኸይ፣ ስለምንታይ ሓደግካኒ? በል እሞ ኣብ ኣፎም ከሎ ኸኣ፣ ኣባ ኣቦይ፣ ነዞም ስጋይ ዝበልዑን ደመይ ዝሰተዩን መሓር ይቕረ በለሎም በል። ሀበነ ንግበር በዘዚአከ መንፈስ ቅዱስ። ሀበነ በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ዘለኵሉ ዓለም። ዘለኵሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ብሩክ ገጽ። ወብሩክ ገጽ ይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ለይኩን። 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 ቡሩክ ለይኩን። ቡሩክ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ከም ብሓድሽ ኣምላኽ ምሕረት ንልምነካ ኣሎና። ንባዕሉ ካህን ክነሱ ንዕኡ ነገልግል ኣለና። ንባዕሉ መስዋእቲ ክነሱ ንዕኡ ንስዎ ኣለና። መቕረቢ ክነሱ ንዕኡ ነቕርብ ኣሎና። ባዕሉ እቲ በጊዕ ካብ ሰማያት ይምጻእ፣ ብኡ ክንሕጐስ፣ ብዒንና ንርኣዮ፣ በእዳውና እውን ንጥብሓዮ። ስግኡ ምስዚ ሕብስቲ እዚ ሓደ ይኹን፣ ደሙ ኸኣ ኣብዚ ጽዋእ እዚ ይፍሰስ። ካባና ሓደ እኳ ነዚ ሕብስቲ እዚ ክበልዕ ከሎ፣ ብዘይ ደምን መንፈስን ስጋ በይኑ ከም ዝበልዕ ኣይምሰሎ። ካባና ንሓደ እኳ ነዚ ጽዋእ እዚ ክሰቲ ከሎ፣ ብዘይ ስጋን መንፈስን ደም በይኑ ከም ዝሰቲ ኣይምሰሎ። እግዚኣብሔር ኣምላኽና መለኮቱ ምስ ተስብኢቱ ሓደ ከም ዝኾነ፣ ከምኡ ስጋን ደምን መንፈስን ሓደ እዩ። ጸልዩ ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ። ለመድኃኔ ዓለም። ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወንብጻሕ ቅድመ ገጹ ለመድኃኔ ዓለም በአሜነ ዚአሁ ለክርስቶስ ንገኒ። አርኅዉ አተ መኳንንት። ለዝቃወሙ አትሕቱ ርእሰክሙ። ስግዱ። ቅድስት ዕለት ሰንበት ክርስቲያን ከመ አበው ትመስገንን ከመ ቅድስት ዕለት ሰንበት ክርስቲያን ለምንልና እግዚኣብሔር ኣምላኽና ምእንታና ማልድ ንዘለዓለም ዓለም ኣሜን። ስግዱ። ስግዱ ለእግዚአብሔር በፍርሃት። እግዚኦ ንሰግድ። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ፣ ቍስሊ ነፍስናን ሥጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትና ንስም ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስም ባሮትካ ንስሓኦም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶምን ሕደገሎም፣ ንስኻ ለዋህ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ንስም ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ወለተ ኪዳን ብስራተ ገብርኤል፣ ነፍሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ግእዝና ብዝለወጠ፣ ቀለም ብዝጎደለ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ቅዱሳት ቅዱሳን ኣሐዱ ቅዱስ ኣሐዱ ወልድ ቅዱስ ኣሐዱ መንፈስ ቅዱስ እግዚኣብሔር ምስለ ኩልክሙ ምስለ መንፈስከ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ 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 መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ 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 እግዚኦ መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ። ውስተ ንስሐ ሀለውክሙ አትሕቱ ርእሰክሙ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕብየት ለውሃትካ ይቕረ በለሎም፣ ከም ብዝሒ ምሕረትካ ኸኣ በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም። ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። እአምን፣ እአምን፣ እአምን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እእምን። ብዘይ ምትሕውዋስን ምድብላቕን ብዘይ ምፍልላይን ምልውዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። እአምን፣ እአምን፣ እአምን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። እአምን፣ እአምን፣ እአምን። እእምን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደት ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለዓለመ ዓለም ኣሜን። Lord my God, behold the sacrifice of thy Son's body, which pleases thee, through it blot out all my sins, because thy only begotten Son died for me. And behold the pure blood of thy Messiah, which was shed for me upon Calvary. Greet aloud in my stand, and grant that the speaking blood may be the forgiver of me, thy servant, and accept my prayers for his sake, because thy beloved accepted the spear and the nails for my sake and suffered to please thee. But after I was saved, Satan returned on my heart and pierced me through with his darts. Grant me, Lord, thy mercy, because he's a powerful accuser, and by the provision of sin he slew me. Avenge me of the audacious one who is not satisfied with my being led astray from my life. Thou, Lord, my King and my God and my Savior, blind the wounds of the soul and the body of me, thy servant. O my Lord Jesus Christ, it is no wise befits thee to come under the roof of the polluted house, for I provoked thee to wrath, and have done evil in thy sight, and through the transgression of thy commandment have polluted my soul, my body which thou didst create after thy image, and thy likeness, and in me dwelleth no good thing, but for the sake of thy contrivance and thy incarnation for my salvation, for the sake of thy precious cross and thy life-giving death, for the sake of my resurrection on the third day, I pray thee and beseech thee, O my Lord, that thou wouldest purge me from all guilt and curse and from all sin and defilement. And when I have received thy holy mystery, let it not be unto me for judgment, nor for condemnation, but have compassion upon me, and have mercy upon me, and through it grant me remission of my sin, and life for my twofold virginity, thy mother, and of John the Baptist, and through the prayer of all the angels and all the martyrs and righteous who have fought for the good, world without end. Amen. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘአትናቴዎስ ምዕራፍ 101 ካብ ፍቕዲ 1። ካብ ናይ ኣንጾኪያ ምብራቕን ሊቀ ጳጳሳት ኣባ ዮሃንስ ናብ ናይ እስክንድርያ ግብጽን እተን ምስኣ ዘለዋን ሊቀ ጳጳሳት ኣባ ዘካርያስ። ተስፋና ኣብ ቅድስት ሥላሴ ብምግባር ብረድኤት እግዚኣብሔር ንጀምር። ሥላሴ ብመለኮት ማዕረ እዮም። ሓንቲ ሓይሊ፣ ሓንቲ ስልጣን፣ ሓደ መንግስቲ፣ ሓደ ፍቓድ፣ ሓደ ሓሳብ፣ ንሳቶምን ኣብን ወልድን መንፈስ ቅዱስን፣ ሰለስተ ኣካል፣ ሰለስተ ገጽ፣ ብመለኮት ሓደ፣ ማዕረ ዝኾኑ ብሓደ መለኮት ሓንቲ ስግደት ንሰግደሎም እዮም። ቴዎዶሎስ ብዛዕባ ቅድስት ሥላሴ ከም ዝተዛረበ፣ ኣነስ ካብ ኩሉ ብዝለዓለ ብሓደ መለኮት ድማ ካብ ኩሉ ብዝምስገን ብዛዕባ ባህሪ ኣግሂደ እብል ኣለኹ። ንሳቶም ድማ ብሓቂ ፍጹማን መልክዕን ሰለስተ ኣካላትን ሰለስተ ገጽን ኣብን ወልድን መንፈስ ቅዱስን እዮም። እቲ ካልኣይ ድሕሪ እቲ ቀዳማይ፣ እቲ ሳልሳይ ድሕሪ እቲ ካልኣይ ኮነ ኣይንብልን ኢና፣ ኣይብሃልን እዩ። ብኹሉ ሓንቲ ምስጋና ይምስገኑ። ካብ ግብርታት ዝኾነ ነገር ኣይፈላለዩን እዮም። ኣብ ንወልድ ዝወለደ እዩ። ወልድ ኸኣ ቅድሚ ኩሉ መዋእልን ዘመናትን ካብ ቅድሙ ካብኡ ተወልደ። መንፈስ ቅዱስ ከኣ ካብኡ ወጸ። ኣብ ቅድሚ ኩሉ መዋእልን ዘመናትን ዝነበረ እዩ። ወልድ ኣብ ቅድሚ ኩሉ መዋእልን ዘመናትን ዝነበረ እዩ። መንፈስ ቅዱስ ከኣ ቅድሚ ኩሉ መዋእልን ዘመናትን ህልዊ እዩ። ኣብ ገና ዘይተወለደ እዩ። ግናኸ ወልድ ብርሃን ካብ ብርሃን ካብ ዝውለድ ካብኡ ተወልደ። መንፈስ ቅዱስ ድማ ካብኡ ሰረጸ። ኣብ ዘይተወልደን ወልድ ግና ካብኡ ተወልደ። ምስኡ እውን ህልዊ እዩ። መንፈስ ቅዱስ ከኣ ካብኡ ወጸ ክንብል ከለና ከም ልደት ኣቡ ኣብርሃምን ይስሐቅን ያዕቆብን ወልድ ካብ ከምኡ ዝንእስ፣ መንፈስ ቅዱስ ከኣ ካብ ወልድ ከም ዝንእስ ኣይትሕሰብ። እንታይ ደኣ ብቅድምናን ብምልክዕናን ንኹሉ ፍጥረት ብምፍጣር ብኹሉ ንእግዚኣብሔር ብዝግባእ ግብሪ ማዕረ እዮም። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። ማእከለ ዛቲ ቅድስት ቤተ ክርስቲያን ይዌልድ በቅጽበት አባላተ ክርስቶስ በኃይለ ጥበብ በኃይለ ሥልጣን ሰላም ለክሙ ጻድቃን ወሰማዕት ዘባረክሙ ዛቲ ዕለት። ዓለም አንትሙ ብዙኅ ትዕግሥት ሰአሉ ቅድመ ፈጣሪ በኵሉ ሰዓት እንበለ ንስሐ ኪያነ ይንሣእነ ሞት። ሰላም ለክሙ ጻድቃነ ዛቲ ዕለት ኵልክሙ ምዱባነ ሰብሖ ስብሐቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። እግዚኦ ኵነኔከ ሀባ ለሀገር ጽድቀከኒ ለወልደ ሀገር። አግርር ጸራኅ ታሕተ እገሪሃ ዕቀብ ሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። ሃሌ ለነ ማርያም ወልድ ጸልዩ በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። እለ ጸዋዕከ ወእለ ቀደስከ ቅዱስ ቅዱስ ሀበኒ ከመ እንሣእ ለሕይወት ዘሥጋ ወደም ሀበኒ ግበር ፍሬ ዘያሠምረከ። ከመ አስተርኢ በስብሐቲከ ወለከ ዘዚአከ ፈቃደ በተአምኖ እፄውዐከ አበ ወእጼውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለአብ። እስመ ኃያል አንተ እኩት ወስቡሕ ወለከ ስብሐት ወስቡሕ ወለከ ስብሐት ለዓለም። እስመ ኃያል አንተ ወለከ ስብሐት ለዓለም። እስመ ኃያል አንተ ወለከ ስብሐት ለዓለም ዓለም። እስመ ኃያል አንተ ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ ወስቡሕ ወለከ እስመ ኃያል አንተ ወስቡሕ ወለከ ዓለም ዓለም። እስመ ኃያል አንተ ወስቡሕ ወለከ ዓለም ዓለም። እስመ ኃያል አንተ ወስቡሕ ወለከ ስብሐት ለዓለም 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 ዓለም። ቅዱስ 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 ሥሉስ ዘይነግር ሀበኒ ከመ እምሳይ ለሕይወት ዘእንበለ ሥጋ ወደም ዘእንበለ ኩነኔ ሀበኒ ዘያስተምረከ ከመ አስተርኢ በስብሐቲከ ዘዚአከ ፈቃደ ዘተአምኖ እፄውዐከ አበ ይትቀደስ እግዚኦ ስምከ እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ለከ። ስብሐት ለዓለመ ዓለም። እስመ ኃያል ለዓለም። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል ለዓለም። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል ለዓለም። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል እኮተ ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኮተ ወስቡሕ። ወለከ። ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘእንበለ ሥጋ ወደም ዘእንበለ ኵነኔ። ሀበኒ ግበር ፍሬ ዘያሠምረከ ከማከ በስብሐቲከ ወበክብሪከ። ጎይታና። መንግሥተከ ይትቀደስ ስምከ ላዕሌነ። ወለከ ስብሐት ለዓለመ ዓለም። እስመ ኃያል አንተ ወስቡሕ። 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 ወለከ ስብሐት ለዓለም። እስመ ኃያል አንተ ኢየሱስ ክርስቶስ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ጎይታ መድኃኒና ኢየሱስ ወስቡሕ። ወለከ ስጋ ጎይታና መድሓኒናን የሱስ ክርስቶስ። እስመ ኃያል አንተ። ይኩን ወስቡሕ። ለከ ስብሐት ለዓለመ ዓለም። እስመ ኃያል አንተ። ይኩን ወስቡሕ። ለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። ለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይትነገር። ሀበኒ ከመ ይንሣእ ዘሕይወት ዘንተ ሥጋ ወደም ዘእንበለ ኵነኔ። ሀበኒ ክብሪ ዘያሠምረከ ከመ አስተርኢ ለስብሐቲከ ወእየውለከ በተአምኖ እፄውዐከ አብ ወእፄውዕ መንግሥተከ። ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ እስመ ኃያል አንተ። ወስቡሕ ወለከ ስጋ ጎይታና መድሓኒናን የሱስ ክርስቶስ። እስመ ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ለአንተ። ወስቦ ለከ። እስመ ኃያል አንተ። ወለከ። ስብሐት። እስመ ኃያል አንተ። ወስቦ ወለከ። እስመ ኃያል አንተ። ወስቦ ወለከ። እስመ ኃያል አንተ። ወለከ። ምቕዳስ ሥጋ ነፍስን መንፈስን። እስመ ኃያል አንተ። ወስቦ ወለከ። ስብሐት። እስመ ኃያል አንተ። ወስቦ ወለከ። ንምቕዳስ ሥጋ ነፍስን መንፈስን። እስመ ኃያል አንተ። ወስቦ ወለከ። ቅዱስ ቅዱስ ዘይትነገር ሀበኒ ከመ ይንሣእ። ዘእንተ ሥጋ ወደመ ኩነኔ ሀበኒ ፍሬ ዘያሠምረከ ከመ አስተርኢ በስብሐቲከ ወእየቡ ለከ ዘገብር በተአምኖ እጼውዐከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ዓለም። ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ለከ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ጎይታና ኣምላኽና። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ጎይታና ኣምላኽና። ወለከ። ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ እትንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውሕ ለከ ዘገብር ዘዚአከ ፈቃደ በተአምኖ እጼውዐከ አበ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ጎይታና ኣምላኽና መድሓኒና ኢየሱስ ክርስቶስ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል ንምቕዳስ ሥጋ ነፍስን መንፈስን ይኹንኪ። እኩት ወስቡሕ። ወለከ። ሥጋ ጎይታናን ኣምላኽናን መድሓኒናን ኢየሱስ ክርስቶስ። ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ። ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ። ስብሐት ለዓለመ ዓለም። ቅዱስ ጎይታና ኣምላኽና መድሓኒና ኢየሱስ ክርስቶስ። ቅዱስ ሥሉስ። ጎይታና ኣምላኽና መድሓኒና ሀበኒ ከመ እትንሣእ ምስለ ሕይወት ዘእንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእህየው ለከ ዘእገብር ዘዚአከ ፈቃደ በተአምኖ እጼውዐከ አበ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል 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 እኩት ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወመሰንቆ፣ ሰብሕዎ በከበሮ ወበድምፂ፣ ሰብሕዎ በኣውታር ወበመንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ናአኩቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ነ። ንስእል ወንትመሐፀን እንዘ ንሴብሖ ለእግዚአብሔር ኣምላክነ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን፣ ሎምን ኩሉ ሳዕን ዘለዓለም ዓለም። ዘበሰማያት ኢታብአነ እግዚኦ ተመጦ ነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕን ንዘለዓለመ ዓለም። ዘበሰማያት ኢታብአነ እግዚኦ ውስተ መንሱት። ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን ንዘለዓለመ ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ከምቲ ዳዊት ኣብ መዝሙሩ ዝበሎ፣ ኦ ጐይታ፣ ኣብ ጽላልካ ዝሓድር መን እዩ? ኣብ ከረን መቕደስካ ዘጽልልከ መን እዩ? መንፈስ ቅዱስ ድማ ከምዚ ኢሉ መለሰሉ፣ ብንጽህና ዝመላለስ፣ ጽድቂ ዝገብር፣ ብልቡ ሓቂ ዝዛረብ፣ ብልሳኑ ዘየታለለ፣ ኣብ ልዕሊ ብጻዩ እኩይ ዘይገበረ፣ ነዝማዱ ዘይጸረፈ፣ ንኽፉእ ነገር ዝነዓቐ፣ ንፈራህቲ እግዚኣብሔር ዘኽብሮም፣ ንብጻዩ ምሒሉ ዘይጠልም፣ ገንዘቡ ብሓረጣ ዘየለቅሕ፣ ኣብ ልዕሊ ንጹሃን መማለዲ ዘይተቐበለ፣ ከምዚ ዝገብር ንዘለኣለም ኣይናወጽን እዩ። ደጊሙ ኸኣ ኣብ ከረን እግዚኣብሔር መን ይድይብ፣ ኣብ ቤት መቕደሱ ኸ መን ይቐውም በለ። መንፈስ ቅዱስ ከኣ ልቡ ንጹህ፣ ኣእዳዉ ንጹህ ዝኾነ ሰብ፣ ሰብነቱ ከንቱ ነገር ዘየምለኸ፣ ኣብ ብጻዩ ብሓሶት ዘይመሓለ፣ ንሱ በረኸት እግዚኣብሔር ይቕበል። ኣብታ ፈጣሪኣን ሰራሒኣን እግዚኣብሔር ኣምላኽና ዝኾነት ሃገር ከኣ ይኣቱ ኢሉ መለሰሉ። ጸልዩ ንዑ ነዕብያ፣ ንዑ ንወድሳ፣ ንዑ ነኽብራ፣ ንዑ ነብዕላ። ንሳ ናይ በዓላት በኹሪ ቅድስቲ ሰንበተ ክርስቲያን እያ። ከምቲ ትማሊ ብምእታዋ ዝተሓጎስናዮ፣ ብምውጻኣ ድማ ከምኡ ብሓጎስ ምስጋና ብምዕራፍ እናተጋህና ነፋንዋ። ዕረፍትና ግና ከምቲ ዝሓመመ ሰብ ብድቃስ ኣይኮነን፣ እንታይ ደኣ ነዛ ዕለት እዚኣ ፍቑራት ክንከውን ለይትን መዓልትን ብምትጋህ እዩ። ደጊምና ኸኣ ነቶም ከም እንስሳ ዝኾንና ካብኣቶም ዝኸፋእና ናብ እግዚኣብሔር ኣምላኽና ለምንልና፣ ምእንታና ማልድ ንበል። ኦ ቅድስቲ፣ ብኣኺ ምእንቲ ክንሕጎስ በብሰሙኑ ናባና ንዒ ንዘለዓለም ዓለም። ኣሜን። ኣሜን። ኦ ጐይታ፣ ዝተቐበልናዮ ስጋኻን ደምካን ንሕድገት ሓጢኣት ይኹነና። በዛ መዓልቲ ዕረፍቲ ዝሰራዕኻልና፣ ከም ሕሙም ምድቃስ ዘይኮነስ፣ ኣብ ቤትካ ብምትጋህ እሞ፣ ናይ ትግሃት መንፈስ ዓድለና። ኣብ ጽርሃ መቕደስካ፣ ኣብ ኣዳራሽካ ዝሓድር መን እዩ ኢልክ ንቅዱስካ ከም ዝመለስካሉ፣ ሕጂ እውን እግዚኣብሔር ኣምላኽና ዘይጠልም ልሳን፣ ዘይጠልም ሕልና፣ ሓሶት ዘይዛረብ ልሳን ክትበና ንልምነካ ኣለና። ነቲ ዝመሓልናሉ፣ ነቲ ምሳና ዝኣተኻዮ ኪዳን እግዚኣብሔር ኣምላኽና ቃልካ ሰሚዕና ብኡ ክንመላለስ ክትድግፈና ንልምነካ ኣለና። ንዝሓመሙ ፈውሰልና፣ ንዝደኸሙ በርትዓልና፣ ፋሕ ኢሎም ዘለዉ ድማ ኣክበልና፣ ተኣሲሮም ዘለዉ ፍትሓልና። ዝሞቱ መንግስትኻ ኣውርሶም፣ ነቶም ዝሓዘኑ መጸናንዒ መንፈስካ ስደደሎም። ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ኦ ጐይታ ሰላምካ ንሃገርና፣ ንህዝብና፣ ንጎረባብትና ኣውርድ፣ ንዓለም ምልእታ ኢድካ ኢድ ምሕረት ዘርግሓላ። ከምዚ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣደና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽሕቲ፣ ሓጢኣትና ሓድገልና ፍጡር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ሰላም። ቅዱስ። ከመይ ኢኻ ዝሓወይ? ወመንፈስ ክብሪ ይስባሕ መድኃኔዓለም። ቤተሰብ ደሓን? ምስጋና ይኹኖ መድኃኔ ክርስቶስ። 94 ዓመት። ንስም ቅዱስ ስምካ ህሊና ብንጹህ ህሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ጉባኤና፣ ባርክ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ንንእስነተይ ናብ ቤትካ ዘእተኻ፣ ካብ ሓላፊ ነገር ባርያኻ ዝኽወልካ፣ ኣምላክ እስራኤል ከመስግነካ፣ ምስጋና ውዳሴ ይኹን ንዓኻ። ንንእስነተይ ናብ ቤትካ ዘእተኻ፣ ካብ ሓላፊ ነገር ባርያኻ ዝኽወልካ፣ ኣምላክ እስራኤል ከመስግነካ፣ ምስጋና ውዳሴ ይኹን ንዓኻ። ንዓኻ ሒዘ ምስ ሓያል ገጢመ፣ ስምካ እናጸዋዕኩ ንጎልያድ ኣውዲቐ፣ ብመንፈስ ኢልካኒ መንፈስካ ሰኒቐ፣ ብበገና ንስምካ ዘሚረ ኣድኒቐ፣ ንንእስነተይ ናብ ቤትካ ዘእተኻ፣ ካብ ሓላፊ ነገር ባርያኻ ዝኸወልካ፣ ኣምላክ እስራኤል ከመስግነካ። ምስጋና ውዳሴ ይኹን ንዓኻ። ጌና ንዓለም ከይተላለኽዎ፣ ኣምላክ መን ምዃኑ እንከይፈለጥክዎ፣ ብደመና ሰማይ ቃል ኣምላክ መጸኒ። ሓረጉከ እምከርሰ እምከ ይበለኒ። ንንእስነተይ ናብ ቤትካ ዝትኻ፣ ካብ ሓላፊ ነገር ባርያኻ ዝኸወልካ፣ ኣምላክ እስራኤል ከመስግነካ። ምስጋና ውዳሴ ይኹን ንዓኻ። ዕሸል ልሳነይ ፊደል ከይቆጸረ፣ ልበይ ብንኡሱ ኣባኻ ከቢረ፣ ኣብ መቅደስ ክብርኻ ዘለኣለም ደው ክብል፣ ሳሙኤል እዩ ነሪኡ ጻውዒትካ ክዝክር። ንንእስነተይ ናብ ቤትካ ዝትኻ፣ ካብ ሓላፊ ነገር ባርያኻ ዝኸወልካ፣ ኣምላክ እስራኤል ከመስግነካ። ምስጋና ውዳሴ ይኹን ንዓኻ። ንንእስነተይ ናብ ቤትካ ዝትኻ፣ ካብ ሓላፊ ነገር ባርያኻ ዝኸወልካ፣ ኣምላክ እስራኤል ከመስግነካ። ምስጋና ውዳሴ ይኹን ንዓኻ። ሰዊርካኒ ካብ ጓይላን ዓለምን፣ ናይ ንእስነት ዕብዳን ኣሕሊፍካ ኣይሃብካንን። ኣብ ቤትካ ኣሕሊፍካኒ ንዓኻ ከመስግን። ቅዱስ ኢኻ ዝወዳደረካ እውን የለን። ንንእስነተይ ናብ ቤትካ ዘተኻ፣ ካብ ሓላፊ ነገር ባርያኻ ዝኸወልካ፣ ኣምላክ እስራኤል ከመስግነካ። ምስጋና ውዳሴ ይኹን ንዓኻ። ንእስነተይ ናብ ቤትካ ዘተኻ፣ ካብ ሓላፊ ነገር ባርያኻ ዝኸወልካ፣ ኣምላክ እስራኤል ከመስግነካ። ምስጋና ውዳሴ ይኹን ንዓኻ። ወአንተኒ ሕፃን ነቢየ ልዑል፣ ወአንተኒ ሕፃን ነቢየ ልዑል፣ አርኮለ መርዓዊ ትሰመይ፣ ትሰመይ ነቢየ ልዑል። አርኮለ መርዓዊ ትሰመይ፣ ትሰመይ ነቢየ ልዑል። ወአንተኒ ሕፃን ነቢየ ልዑል፣ ወአንተኒ ሕፃን ነቢየ ልዑል፣ አርኮለ መርዓዊ ትሰመይ፣ ትሰመይ ነቢየ ልዑል። አርኮለ መርዓዊ ትሰመይ፣ ትሰመይ ነቢየ ልዑል። ወአንተኒ ሕፃን ነቢየ ልዑል፣ ወአንተኒ ሕፃን ነቢየ ልዑል፣ አርኮለ መርዓዊ ትሰመይ፣ ትሰመይ ነቢየ ልዑል። ኣርኮለ መርዓዊ ትሰመይ ትሰመይ ነቢየ ልዑል። ነአምን በአብ ወነአምን በወልድ በወልድ ወነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ። ወነአምን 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 ነአምን በመንፈስ ቅዱስ። ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ። ወነአምን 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 ነአምን በመንፈስ ቅዱስ። ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ። ወነአምን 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 ነአምን በመንፈስ ቅዱስ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናብኣ፣ ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ ኣምልኸካ፣ ንጉስ ስጋ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ምቕማጠይ ተንሲአ፣ ቅድሜኻ ተደፊአ፣ ኣምላኽ ኢኻ ኣምልኸካ፣ ንጉስ ኢኻ ስጋ። ነፍሰይ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ ኣምልኸካ፣ ንጉስ ኢኻ የንግሰካ። እዚኣ ኣይትሰርሕን እያ ዘላ። ኣይትሰርሕን ዘላ፣ ኣይትሰርሕን እያ። But it's fine. You can go first. ሰላም፣ ከመይ ሓዲርኩም? ርሑስ ኣውደ ዓመት። እግዚኣብሔር ኣምላኽ ኣብቲ ዝሓለፈ ዓመት ብሰላም ብጥዕና ኣወዲኡ ኣብዚ ዝመጽእ ዘሎ ዓመት ከኣ ስለ ዘብጽሓና ክብርን ምስጋናን ንዕኡ ይኹኖ። ካብ ዘመነ ሉቃስ ናብ ዘመነ ዮሃንስ ዘሰጋገረና ኣምላኽ ደጊምና ንዕኡ ነመስግን። ስለዚ እሞ ከመይ ሓዲርኩም? ከመይ ኣለኹም? ነቶም ዘይተራኸብና ትማሊ ደሓን ዶ ኣለኹም? ናይ ብሓቂ ብፍላይ ኣብዚ እዋን እዚ፣ ኣብዚ ከቢድ ዓለምና ብብዙሕ ሸገርገርን ሓዘንን ሞትን መከራን ኣብ ትሓልፈሉ ዘላ እዋን፣ ከምኡ እውን ኣብ ሃገርና ዘሎ ጸገምን ኩላኻትኩም ከም ትፈልጥዎ፣ ንሕና ግን ከምዚ ኢልና ብህድኣት፣ ብሰላም፣ ብፍቕሪ፣ ብሓጎስ፣ እሞ ኸኣ ኣብ ቤት ኣምላኽ ኮይንና ንኣምላኽ ከነመስግን፣ ጸሎትና ናብኡ ከነቕርብ፣ ምስ ስድራና ኮይንና ናይ ብሓቂ ዓቢ ትዕድልቲ እዩ እሞ ነዚ ክንዝክሮ እዘኻኽር። ክብሪ ንኣምላኽ ይኹን። ናይ ሎማዓንቲ መደብ፣ ኣነ እኳ በጋጣሚ ጋሻ ኮይነ ስለ ዝተረኸብኩ እየ ተጸዊዐ ዘለኹ፣ ግን ናብዚ መድረኽ እዚ ክድይብ ከኣ ካባኻትኩም በሊጸ ወይ ብቕዓት ሃሊኒ ዘይኮነስ፣ ብኸምኡ ስለ ዝተረኸብኩ ማለት እዩ። ስለዚ ግን እቲ ቃል ኣምላኽ ከኣ ኩሉ ሳዕ ጥዑም በሊዕካዮ ከኣ ንህይወት ስለ ዝኸውን፣ ንሕና ከኣ ነዚ ቃል እዚ ስለ ዝተዓደልና፣ እቶም ኣዚና ዝተዓደልና ስግኡን ደሙን በሊዕና ሰቲና፣ እቲኦም ከምኡ ዘይበቃዕና ወይ ከኣ ዘይከኣልና ከኣ፣ እዚ ናይ ሎማዓንቲ ዝተነበበ ቃል ሓንቲ ቃል ሒዝና ክንከይድ እግዚኣብሔር ዕድል ስለ ዝሃበና ነመስግኖ። እምበኣር ንሕጂ ካብታ ዓንተወይ ኣቦና ኣቦይ ቀሺ ተስፎም ካብቲ ናይ ወንጌል ንባብ ዘንበብዋ ኣርእስቲ፣ ከምዚ ብዚ ስላይድ ትሪእዋ ዘለኹም ማለት እዩ፣ ካብ ዮሃንስ ወንጌል ሓንቲ ቃል ጥራሕ እየ ክወስድ። ንሳ ኸኣ ኣብ ምንታይ እያ ደላ? ኣብ ዮሃንስ ወንጌል ምዕራፍ 1 ቁጽሪ 29 እንታይ ትብል? ንጽባሒቱ ዮሃንስ ንኢየሱስ ናብኡ ክመጽእ ከሎ ምስ ረኣዮ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" በለ። እንታይ ኢሉ? "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" በለ። መን እዩ እቲ ገንሸል? ጎይታናን መድሓኒናን ኢየሱስ ክርስቶስ እዩ እቲ ገንሸል። ሎሚ እነብዕሎ ዘለና ናይ ሎማዓንቲ ሰንበት ናይዛ ዓመት እዚኣ ቀዳመይቲ ሰንበት እያ። ቀዳመይቲ ሰንበት እዛ ካብ ዕለት 1 ክሳብ ዕለት 7 ዘሎ እዋናት ከኣ ብቤተ ክርስቲያንና ኣጸዋውዓ ዮሃንስ ይበሃል ማለት እዩ። ዮሃንስ ዝተሰየፈሉ መስከረም 2 እነብዕሎ እዩ። መስከረም 2 ኸኣ ክንብዕል ከለና ዮሃንስ መን እዩ ክንብል ከኣ ኣገዳሲ ይኸውን ማለት እዩ። ዮሃንስ ወዲ መን እዩ? ወዲ ዘካርያስን ኣዲኡ ኸኣ ሃናን እየን። ኤልሳቤጥ ማለት እዩ፣ ይቕሬታ። ወዲ ዘካርያስ፣ ወዲ ኤልሳቤጥ። ንኢየሱስ ክርስቶስ ከኣ ብኽንደይ እዩ ዝዓብዮ? ብ6 ወርሒ ይዓብዮ። ካብቶም ኩሎም ነቢያት እቲ ዝዓበየ ብባዕሉ ብጎይታና የሱስ ክርስቶስ ዝተመስከረሉ ነቢይ ከኣ ዮሃንስ እዩ። ዮሃንስ እቲ ዝዓበየ ዘበሎ ነገር እንታይ እዩ? ካብቲ ብሉይ ዘመን ዝነበረ ናብ ሓድሽ ዘመን፣ ካብቲ ዓመተ ፍዳ ናብዚ ዓመተ ምህረት ስለ ዘሰጋገረና ናይ መሰጋገሪ ነቢይ ናይ ብሓቂ ኸኣ ካብ ኩለን ኣዴታት ዝወለድኦም እቲ ዝዓበየ ነቢይ ኢሉ ባዕሉ ጌታና የሱስ ክርስቶስ ዝመስከረሉ እዩ ዮሃንስ። ብዛዕባ ናይ ኣቀታትልኡ ምናልባት ካልእ እዋን ክዝረብ ይኽእል ይኸውን፣ ብግፍዒ ከም ተቐትለ ንፈልጥ። ንሕና ግን ሎሚ እነኽብሮ ዘለና ዕለት 2 እውን ዝኸበረ ናይ ዮሃንስ ዕለተ ሞቱ እዩ። ሕጂ ግን ዘገድሰና ዘሎ እንታይ እዩ? ዮሃንስ ንምንታይ እዩ ግን ዓብዪ ተባሂሉ? ንምንታይ እዩ ግን ክንድዚ ዝኣክል ካብ ኣምላኽ ዝተመስከረሉ ዓብዪ ምዃኑ ዝተገለጸልና ንምንታይ እዩ እንድሕር ኢልና እንታይ እዩ? ምኽንያቱ ነቲ ዝመጽእ ደሎ ዝበሎ፣ ነቲ ገንሸል ኢልና ሕጂ ቅድም ኢልና ዘንበብናዮ፣ ንዕኡ ቀቅድሚኡ ዝኸይድ መንገዲ ዝጸርግ ነቢይ ስለ ዝነበረ እዩ። ነዚ ነቢይ እዚ ኣቐዲሙ ካልእ ነቢይ ኢሳይያስ ዝተተንበየሉ እዩ። እቲ ልዕል ዝበለ ትሕት ይበል፣ እቲ ስንጭሮ ይምላእ፣ ነቲ ክመጽእ ዘለዎ ንጉስ መድሓኒ ናይ ዓለም ከኣ ነታ መንገዲ ይጸረገሉ እቲ መንገዲ ኢሉ ዝእውጅ ዝነበረ ነቢይ ስለ ዝኾነ እዩ። ስለዚ ነቲ ምሕረት ዘበስር፣ ነቲ ናይ ዓለም ሓጢኣት ዘርሕቕ ገንሸል ከኣ እመጽእ ኣሎ ኢሉ ናቱ ክብሪ ዝገለጸ ዮሃንስ እዩ። ዮሃንስ ነቢይ። በዚ ዮሃንስ መጥምቅ ከኣ ንብሎ ማለት እዩ። እናጠመቐ ዝመጸ። ብጥምቀት እሱ ኣነ እንታይ ኢልዎም? ብማይ የጠምቀኩም ኣለኹ ኢሉ። እቲ ድሕረይ ዝመጽእ ዘሎ ግን ብመንፈስን ብሓውን ከጥምቀኩም እዩ እብል። ሎሚ መዓስ ኢና ብመንፈስ እንጥመቕ ዘለና? እዚ ኸኣ ናበይ ብቐጥታ ዝወስደና? ናብቲ ምስጢራተ ቤተ ክርስቲያን እዩ ዝወስደና። እተን ምስጢራተ ቤተ ክርስቲያን ከኣ እንታይ እየን? እተን ብሓንሳብ ዝፍጸማ፣ ኣብ ሓደ እዋን ዝፍጸማ ምስጢረ ጥምቀትን ምስጢረ ሜሮንን እየን። ንሳተን ከኣ እንታይ ይገብራና ማለት እዩ? እታ ምስጢረ ጥምቀት ልክዕ ከም ክርስቶስ ንመውት፣ በታ ናቱ ሞት ሜትና ከምኡ ኸኣ ንትስእ። እቲ ካህን ነቲ ቆልዓ ከጠምቆ ከሎ የጥልቆ እሞ ልክዕ ከም ሙማቱ ምስ ክርስቶስ ይመስል ኣሎ ማለት እዩ። ከውፅኦ ከሎ ካብቲ ማይ ከኣ ንትንሳኤኡ ይመስል ማለት እዩ። ብኡ ኸኣ ሕድገት ሓጢኣት ይኾነልና። እቲ ካብ ኣዳም ዝወረስናዮ ሓጢኣት ይነጽሃልና፣ የንጽሃና። እታ ናይ መጀመርያ መፍትሕ ናብ ክርስትና ኸኣ ብኣኣ በታ ጥምቀት እያ ትወሃበና። ጎኒ ጎኑ ኩሉ ሳዕ ከም ትፈልጦ ተጠምቓ ኣዴታት ከኣ እንታይ ይግበር ድሕሪኡ? እቲ ካህን ከኣ ሜሮን ይቐብኦ ነቲ ህፃን ማለት እዩ። እዚ ሜሮን እዚ ኸ እንታይ እዩ? መንፈስ ቅዱስ ማእታን ክሓድሮ ማለት እዩ። እዚ መንፈስ ቅዱስ እዚ ኸኣ ኣብ ልቢ ኩላትና ኣብ ግዜ ጥምቀት ዝተዋህበና እዩ። እዚ መንፈስ ቅዱስ እዚ ኣብ ውሽጥና ክዓቢ ጥራሕ ዘይኮነስ ዓብዩስ፣ ለምሊሙስ፣ ኣዕንቢቡስ ክፈሪ ናትና ግደ ይኸውን ማለት እዩ። ንሕና ነዚ መንፈስ ቅዱስ እዚ እንተ ደኣ ፈቒድናሉ ፍረ የፍሪ። እንታይ ካብ በሃል እሱ? ፍረ መንፈስ ይበሃል። እቲ ፍረ መንፈስ ዘበለ ኩሉ ኸኣ ኩሉ ሰናይ ዘበለ፣ ጥዑም ዘበለ፣ ንኣምላኽ ዘሐጉስ ፍረ ከነፍሪ ትጽቢት እግዚኣብሔር ይገብረልና ኣባና ማለት እዩ። እዚ ትጽቢት እዚ ናይ ብሓቂ እግዚኣብሔር ማእታን ንኸነኽብር ክሕግዘና ይኽእል። ደቀ መዛሙርተይ ምዃንኩም እንታይ ኢልና? ብፍሬኹም ከለልዩኹም እዮም። ስለዚ ናትና ፍረ እንታይ ይመስል ኩላትና ክንምርምር ይግብኣና እዩ። ብናይ ዓድና ወቕቲ እዋን ኣብዚ እዋን እዚ ኩሉ ዕምባባ መሮር ዝወፃሉ፣ ገልገለ መስቀል ዝረኣየሉ፣ መሬት ብዕምባባ እትሸፈነሉ እዋን እዩ። ደድሕሪ እቲ ዕምባባ ኸኣ እቲ ፍረ እዩ ዝመጽእ። እቲ ፍረ ኸኣ ሕጂ ካብ ዝመጽእ ዘሎ መስቀል ጀሚርካ ስገመ በጺሓትለይ እናተባህለ ኣብ ዓድና እውን ዝድረፈሉ ስገ መጀመርያ ስለ ዝኣቱ ማለት እዩ። ድሕሪኡ ናብ ምህርቲ፣ ናብ ቀውዒ ንኣትወሉ ማለት እዩ። ንሕና ኸኣ ከምኡ እዩ። ኣብ ህይወትና ፈሪና፣ ናብ ህይወትና ዓንቢብናስ ፍረ እነፍርየሉ እግዚኣብሔር ይጽበየና እዩ። ልክዕ ከምቲ ሓረስታይ ዘርኢ ምስ ዘርአ በቒሉ፣ ጽህዩ፣ ዓጺዱ ኣብ መጨረሻ ምህርቱ ዝጽበ፣ እግዚኣብሔር ከኣ ካባና ፍረ ይጽበ እሞ ኩላትና ፍረ ክነፍሪ እግዚኣብሔር ኣምላኽ ይሓግዘና። ስለዚ እምበኣረይ እዚ ሎሚ እንዝክሮ ዘለና ብመንፈስን ብሓውን ዘጥምቐና ጎይታ ንሕና እውን ዝተቐበልናዮ፣ ብምስጢረ ጥምቀት ክርስትያናት ክንከውን መርሖ ዝተዋህበና፣ መፍትሕ ዝተዋህበና፣ ብምስጢረ ሜሮን ከኣ መንፈስ ቅዱስ ዝተቐበልና፣ ድሕሪኡ ኸኣ ኣብዚ ዓለም እዚ፣ ከምቲ ቅድም ዝበልናዮ፣ ሓጢኣት ዓለም ዘርሕቕ ገንሸል ዝበሎ፣ እዚ ሓጢኣት ዓለም እዚ ግን በቲ ጥምቀት እቲ ጌርና ነቲ ዝነበረ ካብ ኣዳምን ሄዋንን ዝወረስናዮ ሓጢኣት ክግደፈልና ከሎ፣ ድሕሪኡ ግን ኣብዚ ዓለም እዚ ክንነብር እንከለና፣ እዚ ዓለም እዚ ክፉእ ስለ ዝኾነ፣ ኣብዚ ዓለም እዚ ኸኣ ሓጢኣት ክንገብር ግድነት እዩ። ኣይኮነን ድዩ? ሓጢኣት ዘይገብር ሰብ ኣሎ ድዩ ኣብዚ ዓለም? የለን። ሓጢኣት ስለ እንገብር ከኣ፣ ከምቲ ናይ መጀመርያ ኣዳምን ሄዋንን ሓጢኣት ምስ ገበሩ ካብቲ ገነት ዝተባረሩ፣ ንሕና ኸኣ ከይንመውት፣ ናይ ቀደም፣ በቲ ቀደም ዝኣተወ እንታይ ነይሩ? ካብ ገነት ተባሪሮም ጥራሕ ኣይኮነን ከይዶም። ሞት እንተሎ እዩ ናብ ዓለም መጺኡ ማለት እዩ። ስለዚ ንሕና ኸኣ ናይ ሓጢኣት ሞት ወይ ናይ መንፈስ ሞት ንኸይንመውት ከኣ እንታይ መድሃኒት ተገይርልና ኣሎ? ንስሓ ተገይርልና ኣሎ። ንሳ ኸኣ እታ ሳልሰይቲ ናይ ቤተ ክርስቲያን ምስጢር ዝኾነት ምስጢረ ንስሓ። ሓንሳብ ካብቲ ኣዳማዊ ሓጢኣት ምስ ወጻእና፣ ኣብዚ ዓለም እዚ ኸኣ ክንንቀሳቐስ ክንነብር እንከለና፣ ሓጢኣት ስለ ንገብር፣ ምኽንያቱ ንሕና ዝተሰከምናዮ ስጋ ናብ ሓጢኣት ስለ ዝጎተና ማለት እዩ። ልክዕ ከምዚ ግራቪቲ ናብ መሬት ዝስሕበና፣ እቲ ስጋ ናትና ኸኣ ናብ ሓጢኣት እዩ ዝስሕበና። ስሕበት ናይ ስጋ ናብ ሓጢኣት ስለ ዘውድቐና፣ ካብ ሓጢኣት ከኣ ነጻ ክንከውን ስለ ዘይንኽእል፣ እግዚኣብሄር ግን እንታይ ፈጢርልና? ምስጢረ ንስሓ፣ ንስሓ ፈጢርልና። ስለዚ ኩላትና በዲልና ኣለና፣ ካብ ኣምላኽ ከይንርሕቕ ወይ ከይንፍለ ማእታን፣ ንሕና ብንስሓ ክንምለስ እግዚኣብሄር ዕድል ሂብና እዩ። ኣብዚ ዓለም እዚ ክንነብር እንከለና ኸኣ ካብ ሓጢኣት ነጻ ክንከውን ኣይንኽእልን ኢና ኢልና። እንተኾነ ግን ምስ ስጋና ጥራሕ ኣይኮነን እቲ ጸገምና ዘሎ። ዓለምን ሰይጣንን ከኣ ካልኦት ተወሰኽቲ ጸላእቲ ኣለዉና። ኣብዚ ዓለም እዚ ኣብ እንነብረሉ እዋን ከኣ ብሰይጣን ከይንጥቃዕ፣ ብዓለም እውን ከይንሰሓብ፣ ኣብ ውሽጥና ሓይሊ ኮይኑ፣ ልክዕ ከምቲ ንስጋና መግቢ እናበላዕና፣ ማይ እናሰተና ወይ ካልእ ነገራት እናወሰድና ንነብስና፣ ንስጋና ነጠንክሮ እሞ ነሐይሎ፣ ክንንቀሳቐስ፣ ክንሰርሕ ድሕግዘና፣ ኣብቲ መንፈሳዊ ዓለም ምስ ኣተና ኸኣ፣ እቲ መንፈስ ቅዱስ ኣብ ውሽጥና ዝኣተወ ቅድም ኢለ ዝበልክዎ ንኽዓቢ፣ ከምኡ ኸኣ ንሕና በቲ ብመንፈሳዊ ኣገልግሎት ማእታን ንኽንብርትዕ፣ እቲ ፍረ መንፈስ እንተሎ ማእታን ንኸነፍሪ ኸኣ ሓይሊ የድልየና እዩ። እዚ ሓይሊ እዚ ኸኣ ብኸመይ ኢና ንረኽቦ? ብምስጢረ እንታይ? ልክዕ፣ ብምስጢረ ቁርባን ከኣ ንረኽቦ ማለት እዩ። ስለዚ እቲ ዕድል ዝገበርና፣ ከም ቅድም ኢለ ዝበልኮ፣ ሎሚ እቲ ስጋን ደምን ክርስቶስ እንወስዶ ኸኣ ሓይሊ ይህበና ማለት እዩ። ስለዚ እዚ ነቢይ እዚ፣ እቲ ዓብዪ ዝተባህለ ነቢይ፣ ነቲ ክመጽእ ዘለዎ ገንሸል ናይ ዓለም ሓጢኣት ዘርሕቕ ዝብለና ዘሎ ጎይታናን መድሓኒናን ኢየሱስ ክርስቶስ ቀቅድሚኡ ኣዋጅ እናኣወጀ ነቲ መንገዲ እናጽረየ ዝመጸ ሓያል ልዕሊ ኩሉ ነቢያት ዝኾነ ካብኡ ዝበልጽ ነቢይ የለን ኢሉ ባዕሉ ጎይታ ዝመስከረሉ ዮሃንስ ነዚ ጎይታ እዚ እሞ እዚ ገንሸል እዚ ኸኣ ስሌና ኢሉ መስዋእቲ ስለ ዝኾነ፣ ኣንተ ወይ ኣቦና ብቀሺ ከንብብ ከሎ ርኢኹሞ እንድሕር ኮንኩም፣ እንድሕር ሰሚዕኹሞ፣ እቲ መስዋእቲ ዝኾነሲ መስዋእቲ ነቕርበሉ ይብለና ነይሩ። ቀጻሊ ዝኾነ መስዋእቲ ዝኾነልና ጎይታ፣ ቅድሚኡ ዝነበረ፣ ምናልባት እቲ ታሪኽ ዘይትፈልጡ እንድሕር ሃሊኹም ኮንኩም፣ ብዘመን ብሉይ እቲ ሊቀ ካህናት ንሓደ ሰብ ኣብ ዓመት ሓንሳብ ሓጢኣቱ ይስረየሉ። ብኸመይ ገይሩ እዩ ዝስረየሉ ነይሩ? ገንሸል ብምሕራድ። ሓደ በጊዕ ሒዙ መጽእ እቲ ሰብ እሞ፣ ነቲ በጊዕ እቲ ሰብ ኢዱ ኣብ ርእሱ ምስ ገበረሉ፣ እቲ ካህን ከኣ ነቲ በጊዕ መስዋእቲ ይገብሮ። መስዋእቲ ክገብሮ ከሎ ከኣ ናይቲ ሰብ እቲ ሓጢኣት ይሕደገሉ ነይሩ። እዚ ግን በብዓመቱ ዝገበር ማለት እዩ። በብዓመቱ ብጣዕሚ መሰልቸዊ፣ ክትከይድ ኣለካ ናብቲ ቦታ፣ በጊዕ ከተምጽእ ክትክእል ኣለካ። እቲ በጊዕ እውን መንቅብ ዘይብሉ ክኸውን ክኽእል ኣለዎ። ክሳብ ክንደይ ተዓብ ክኸውን ከም ዝኽእል ንዘክሮ እሞ፣ ከምኡ ንግበር እንተንበሃል ነይርና፣ ክንደይ ኣባጊዕ ሒዝና ምመጻና ሎሚ? ክንደይ ሰባት እዮም ከምኡ ዝመጹ ዘለዉ? ክንደይ ከ ምኾነ ነይሩ? ክንደይ ሽግር ምመጸ ነይሩ? ምናልባት እውን ሽዕኡ፣ ምናልባት እውን ኣብዚ ሕጂ ዘሎ እቶም ብዙሕ ምኽንያታት ዘምጽኡ፣ ምናልባት ምኽንያት ምረኸቡ ነይሮም ይኾኑ። ኣባጊዕ የለዋን፣ ኣባጊዕ ከቢረን፣ ገለ እንዳተባህለ ማለት እዩ። ሎሚ ግን ሓንሳብን ንሓዋርን ድኾነ ገንሸል ኣብ ክንዲ እተን ኩለን ኣባጊዕ ዝሕረዳ ዝነበራ፣ ነዚ ኩሉ ሰብ በብሓደ ማለት እዩ። ኣብ ክንዲኡን ኮይኑ ሓንሳብን ንሓዋርን ነቲ ዝሓለፈን ነቲ ዝመጽእን መስዋእቲ ዝኾነልና ባዕሉ ጎይታና ኢየሱስ ክርስቶስ፣ እቲ ኣምላኽ ኮይኑ ትሕትናኡ ኣብዚሑ ልክዕ ከም ሰብ ኣብ መሬት ዝወረደ ማለት እዩ። እዚ ብጣዕሚ ሓያል ምስጢር ንኽትርድኦ ብጣዕሚ ዘሸግር ዝኾነ፣ ግን ከኣ ናይ ብሓቂ ትኽክል ዝኾነ ነገር ዝተገብረ፣ ኣብ ታሪኽ ዓለም ዘይተራእየ፣ ስጋብ ሕጂ እውን ንዓና ድሕነት ዝኾነልና እቲ ገንሸል ዝብሎ ዘሎ ዮሃንስ ዝመስከረሉ፣ ዓለም ዘድሕን ሓጢኣት ዘርሕቕ ገንሸል ኢሉ ሓንሳብን ንሓዋሩን መስዋእቲ ዝኾነልና ጎይታና የሱስ ክርስቶስ እዩ። ንምንታይ ኢና ግን፣ ካብ ምንታይ ሓጢኣት ከውፅኣና እንድሕር ኢልና፣ ካብቲ መጀመርያ ካብቲ ኣዳማዊ ሓጢኣት። ከመይ ገይሩ እዩ ከቲ ኣዳማዊ ሓጢኣት መፂኡ እንድሕር ኢልናዮ ከዓ፣ ኩልኻትኩም ከም ትፈልጥዎ፣ እቲ ትእዛዝ ናይ ኣምላኽ ደይ ምኽባር ዘምፅኦ ሳዕቤን እዩ። ሓጢኣት ማለት ብግእዝ ሃጥእ ማለት፣ ሃጥእ ማለት ዝሰኣነ ማለት እኮ እዩ። ስኡን ወይ ከዓ ደይብሉ ድኻ ማለት እዩ። ሓጢኣት ካብ እንታይ፣ እንታይ እዩ ዝስእን ዘሎ? ናይ እግዚኣብሔር ጸጋ እዩ ዝስእን፣ ካብ ኣምላኽ ዝተፈልየ ማለት እዩ። ሃጥእ ማለት ዝሰኣነ፣ ዘይብሉ፣ ናይ ኣምላኽ በረኸት ዘየብሉ፣ ናይ ኣምላኽ በረኸት ዝረሓቆ፣ ካብ ኣምላኽ ዝረሓቀ ማለት እዩ። ከምኡ ደይኮነን ኮይኑ ኣብ ገነት እቲ መጀመርያ እታ ትእዛዝ ምስ ኣፍረሱ እንታይ እዮም ኮይኖም? እቲ ናይ መጀመርያ እንታይ ኮይኖም? እቲ ጸጋ ኣምላኽ ካብኣቶም ስለ ዝተቐንጠጠ እንታይ ኮይኑ ተራእይዎም? ጥርሖም ምዃኖም ሪኦማ። ቅድሚኡ ግን በቲ ጸጋ ኣምላኽ ተሸፊኖም እዮም ዝኸዱ ነይሮም። ስለዚ ናይ ሓጢኣት ውፅኢት ሽዑን ሽዑን ዝረአ፣ ምሕረት ዝህብ ከዓ ኣይኮነን። ብሰንኪ እቲ ሓጢኣት እዚ ከዓ ካብ ገነት ተባሪሮም። ኣንተ ወይኑ ንበብ ነይሩ፣ እዚ ቅዳሴ ኣትናቴዎስ ናይ ሎማዓንቲ ነይሩ። ንምንታይ ኢኺ ሄዋን ከምዚ ጌርክና? ንምንታይ ኢኻ ኣዳም ከምዚ ጌርካና? እናበልና ንዝክር ነይርና። ንሕና እንተንኸውን ካብኦም ምገደድና ነይርና ንኸውን ማለት እዩ። ግን እግዚኣብሔር ከምኡ ጠፊኡና ክገድፈና ከዓ ኣይደለየን። እኳ ደኣ ናይ እግዚኣብሔር ካብቲ ፍጥረቱ ንላዕሊ ሲ፣ ካብቲ ንዓና ክፈጥረልና ኢሉ ዘምፅኦ ጥበብን ዘደንቕ ኩነታትን ንዓና ክድሕነና ኢሉ ዝገበሮ ነገራት ኣዝዩ ይበልጽ ማለት እዩ። ምክንያቱ ቀደም ገርመና ኸውን ሰብ ካብ መሬት ፈጠረ ብለና። ብዕለት ዓርቢ እታ ሻድሻይ መዓልቲ ክፈጥሮ ከሎ ንሰብ ካብ ጭቃ ሰብ ገበሮ ይብለና። እፍ በለሉ እሞ ትንፋስ ዘለዎ ከዓ ኮነ ይብለና። እዚኣ እታ ፍጥረት ማለት እዩ። ናይ ድሕነት ንዓና ከድሕን ዝገበሮ ግን ካብዚ ኣዝዩ ይበልጽ ማለት እዩ። ብኸመይ? እቲ ዘይጭበጥ ዘይረአ ኣምላኽ ዘለኣለማዊ ዝኾነ ካብ ግዜ ታይም ወፃኢ ዝኾነ ማለት እዩ። ንሱ ከም ሰብ ክኸውን መሪጹ። እዚ ብጣዕሚ ዘገርም ሓደ ነገር ማለት እዩ። እሱ ጥራሕ ግን ኣይኮነን ኣሎ። መጺኡ ከዓ ኣዝዩ ብትሕትና ክመላለስ ደልዩ ማለት እዩ። ተወሊዱ ልክዕ ከም ካልእ ሰብ ማለት እዩ። ንኽውለድ ዝተገብረ ጸገም ባዕልኻትኩም ትፈልጥዎ ትኾኑ ማለት እዩ። ድውለደሉ ቦታ እውን ኣይነበሮን። ቦታ ስለ ዝተሰኣነ ኣብ መብልዕ ማል ክውለድ መሪጹ ማለት እዩ። እቲ ሰማይን ምድርን ዝኽእል እቲ ኩሉ ዘለዎ ካብ ዘየለ ንቡር ዘምጽእ ኣምላኽ ከምኡ መሪጹ ማለት እዩ። ልክዕ ከዓ ከም ሰብ ተመላሊሱ፣ ከም ቆልዓ ከዓ ዓብዩ። እምበር ንምንታይ 30 ዓመት ክጸንሕ ኣለኒ፣ ሕጂ ሕጂ መጽአ ከምዚ ክገብሮ እየ ክብል ኣይደለየን። እቲ ዝነበረ ናይቲ እዋን እቲ ዝነበረ ኣካይዳ ከዓ ልክዕ በቲ ናይቲ ሕብረተሰብ ከዓ ኸይድ ነይሩ። ከምኦም ልክዕ መስዋእቲ የቕርብ ነይሩ ክሳብ እታ መዓልቱ ተኣክል ማለት እዩ። ስለዚ ካብኡ ዓብዪ ትሕትና ክንመሃር ንኽእለና ነገር እዩ። ብትሕትና ተመላሊሱ። ኣብ መጨረሻ ከዓ ልክዕ እቲ እሱ ዝፈጠሮም ከዓ ቀጥቂጦሞ። ስለና ስለቲ ሓጢኣትና ኢሉ ከዓ ተፃዊርዎ። እቲ ኩሉ ትሕትና ተቐቢሉ ከዓ ኣብ መስቀል ተሸንኪሩ ንዓና ኣድሒንና። ስለዚ ከዓ እቲ ናይ ዓለም ሓጢኣት ዘድሕን፣ ናይ ዓለም ሓጢኣት ዘርሕቕ ዝብለና ዘሎ። ምኽንያቱ ሓጢኣት ዝጣበቕ ነገር እዩ። ሓጢኣት ልክዕ ከምዚ ማኪያቶ፣ ማኪያ ገለ ንብሎ ርስሓት ማለት እዩ። ናይዚ ዓዲ ርስሓት ጻዕዳ ተኾይኑስ ወላ ብሊች ገለ ትገብረሉ፣ ባራኪና ትገብረሉ፣ ድሓቂ ምስ ኣዴታት ትፈልጦ ኢኹን ካባይ ንላዕሊ። ከምኡ ጌርካ ክትጽርዮ ትኽእል ኢኻ። እቲ ናትና ግን ኣይጸርን ነይሩ። ብደም ክርስቶስ ጥራሕ እዩ ዝጸሪ ነይሩ። ብደም ክርስቶስ ጥራሕ ስለ ዝጸሪ ከዓ ነቲ ዝጣበቐና ዝነበረ ሓጢኣት ኣርሓቐልና። ናይ ዓለም ሓጢኣት ዘርሕቕ ገንሸል ኢሉ ዝመስከረሉ እውን ንጎይታና የሱስ ክርስቶስ ካብኡ ዝተበገሰ ማለት። ስለዚ እምበኣር እቲ ነዚ ንዓና ናይ ድሕነት መንገዲ ከምጽእ ኢሉ ዝገበሮ ድንቅ ዝኾነ ነገር የድንቐና ማለት እዩ። ካብቲ ንዓና ክፈጥሮ ዝገበሮ ሲ ንዓና ከድሕነና ኢሉ ዘርኣዮ ድንቅ ነገራት ይገርም ማለት እዩ። ምኽንያቱ ከምዚ ሕጂ ክዝርዝሮ ዝጸናሕኩ ማለት እዩ። ስለዚ ንሕና ንዕኡ ከነስተንትን ዕድል ረኺብና ኣለና። ነዚ ዕድልና እዚ ኸዓ ክንጥቀመሉ ይግባእ። ብዙሓት ቅድሚ እቲ ወንጌል ምንባቡ ዓንተ ብቐሺ ተስፎም ብዙሓት ነዚ ብእንግሊሽ የንብቦ ነይሩ እምበር ብዙሓት ነዚ ሕጂ ዝሰምዕዎ ዘለዉ ክሰምዑ ሃረር ኢሎም እዮም ኢሉ። ክሰምዕዎ ግን ኣይከኣሉን፣ ክርእይዎ ሃረር ኢሎም እዮም፣ ክርእይዎ ግን ኣይከኣሉን። እቶም ኩሎም ቅድሚ ዝነበሩ ነቢያት ማለት እዩ። ንሕና ግን ንሰምዖ ኣለና፣ ንሪኦ ኣለና። ካልኣይ ግዜ እየ ዘልዕሎ ዘለኹ እዚ ነገር እዚ፣ ምኽንያቱ ኣገዳሲ ስለ ዝኾነ። ንምንታይ? እቲ ፍረ መንፈስ ከነፍሪ ስለ ዘለና። ፍረ መንፈስ ከነፍሪ ኣለና። እታ ዘይትፈሪ ጨንፈር ተቖሪጻ እያ ትድርበ እዩ ዝብለና። ከይንድርበ እሞ ኣብ ሓዊ ከይንጥጠቕ ወይ ብሓዊ ከይንነድድ ስለና፣ ስለ ገዛ ርእስና ማለት እዩ። ንሕና ንኣምላኽ እንውስኸሉ ዋላ ሓንቲ ነገር የለን። ንሕና ግን ንጥቀም፣ ንሕና ኸዓ ካብ ሓዊ ንድሕን ማለት እዩ። ስለዚ እምበኣር ፍረ ክነፍሪ ማእታን እግዚኣብሔር ይሓግዘና። ዘመን ክቕየር ከሎ ቁጽሪ ጥራሕ ኣይኮነን ክንቅይር ዘለና። 2015 ብግእዝ ኢልና ንጽሕፍ ነርና፣ ሕጂ ግን ክንደይ ኢልና ኢና ክንጽሕፍ? 2016 ቁጽሪ ክንጽሕፍ ኢና፣ ሓድሽ ቁጽሪ። እቲ መጀመርያ ድንግርግር ብለና፣ ሓሙሽተ ንበሎ፣ ሽዱሽተ ገለ ንበሎ። ስለዚ እግዚኣብሔር ግን ቁጽሪ ጥራሕ ዘይኮነ ክንቅይርሲ ልብና ክቕየር ከኣ ይደልየና ኣሎ። እቲ ዝሓለፈ ሓሊፉ እንድዩ፣ ሓድሽ ዓመት ክንጅምር ከለና ኸዓ ሓድሽ ህይወት፣ ሓድሽ ፍረ እነፍርየሉ። እቲ ዝነበረ ሕማቕ ዝጠብቀና ዝነበረ ሓጢኣት ከኣ እንገላገለሉ። ስለዚ ኩሉ ግዜ ሓንቲ ነገር እንዳልዓልና፣ እዛ ሕማቕ ጠባየይ እዚኣ፣ እዛ ከምዚኣ ዘላትኒ ሕማቕ መልሓስ ክትከውን ትኽእል፣ ሕማቕ ሓሳብ ክኸውን ይኽእል፣ ሕማቕ ኣመል ክኸውን ይኽእል፣ እዚኣ ለዘበን ከሰጋግራ የብለይን ኢልና ኣብዛ ዝሓለፈት ዓመት ደርቢናያ ናብዛ ሓዳሽ ዓመት ክንሰጋገር ነንነብስና ቃል ክንኣቱ የድልየና። ዕድለኛታት ኢና በቲ ሓደ ወገን ንሕና፣ ምኽንያቱ ክልተ ዓመት፣ ክልተ ሓድሽ ዓመት ኢና ነኽብር። ኣብዚኣ ተምሊጣትና ኣብታ ትቕጽል ዓመት እውን ከነርክበላ ንኽእል ንኸውን። ግን መመኸኔታ ከይንገብራ ኸኣ ንጠንቀቐላ። ስለዚ እምበኣር ዘመን ኢና ንቕይር ዘለና። እዚ ሓድሽ ዘመን እዚ ናይ ራህዋ ዘመን ክኾነልና ኩላትና በብልብና ንጸሊ፣ በብገዛና ኸኣ ናይ ገዛ ርእስና ለውጥታት ከኣ ክንገብር የድልየና። ኣብ ህይወትና መጀመርያ፣ ኣብ ከባቢና፣ ኣብ ገዛና ኸኣ ካልኣይ። ንሕና ምስ ተለወጥና ቤትና ትልወጥ፣ ቤትና ምስ ተለወጠት ሕብረተሰብና ይልወጥ፣ ሕብረተሰብና ምስ ተለወጠ ኸኣ ሃገርና ይቕየር። እቲ መንግስቲ ሰማያት ዝብሎ ኣብ ሰማይ ኣብ መሬት ክጅምር ይኽእል እዩ። ብሰንኪ ናትና ሓጢኣትን ብሰንኪ ናትና ክፍኣትን ጥራሕ እዩ ገና ኣብ ሲኦል ንነብር ዘለና፣ ኣብዚ መሬት እዚ ከለና ማለት እዩ። እግዚኣብሔር ግን እቲ ዘይውዳእ ምሕረቱ፣ እቲ መንግስተ ሰማያት ዝብሎ ዘሎ ኣብ ሰማይ፣ ገና ኣብዚ መሬት እዚ ከለና ክንጅምሮ ንኽእል ኢና። መጀመርያ ግን ኣብ ነፍስና ኢና ንሪኦ። ነፍስና እንተ ደኣ ዘይተዓርያ እሞ ኣብ ውሽጥና እንተ ደኣ እቲ መንፈስ ቅዱስ ኢና መጀመርያ ዝተዛረብናሉ ዓንተወይ ንሱ ዓንቢቡ ዓብዩ እቲ ክርስትና ብደገ ፍረ ፈርዩ ክረአ እንተ ደኣ ዘይክኢሉ ግን ክኸውን ኣይክእልን እዩ። ኩሉ ሰብ ከምኡ ክኸውን ድሕር ኮይኑ ኸዓ ከመይ ሰናይ ዝኾነ ኩነታት ክፍጠር ከም ዝኽእል ርግጽ ነገር ማለት እዩ። ስለዚ እምበኣር ሎሚ እነኽብሮ ዘለና እቲ ናይ ዓለም ሓጢኣት ዘርሕቕ ገንሸል፣ እቲ ዝጣበቐና ክለቅቕ ዘይክእል ሓጢኣት ዘርሓቐልና ጎይታ እንዝክረሉ እዩ። ኣብዚ ሓድሽ ዓመት እዚ ኸዓ ሓድሽ ልቢ፣ ሓድሽ ህይወት ክህልወና እንዘኻኸረሉ እዋን እዩ። እምበኣር ናይ ሎማዓንቲ ትምህርትና እታ መልእኽታ እዚኣ እያ። ሓድሽ ዓመት ኢና ንጅምር ዘለና እሞ ሓድሽ ልቢ ሒዝና ክንጅምር፣ እቲ ዝሓለፈ ህይወትና፣ እቲ ዝሓለፈ ሓጢኣትና ክንድርብዮ እሞ ኣብዚ ሓድሽ ክንሰግር እግዚኣብሔር ይሓግዘና። ኩላትና ኸዓ ነንነብስና ስለ ንፈልጣ፣ ልብና ባዕልና ክንምርምር ስለ ንኽእል፣ እቲ ክቕየር ዘለዎ ቀይርና ደርቢና ኣብዚ ሓድሽ ህይወት ክንኣቱ እግዚኣብሔር ኣምላኽ ይሓግዘና። ፍረ ክነፍሪ እሱ ይሓግዘና። እዚ ገንሸል እዚ ሓንሳብ ንሓዋሩ እቲ ንሱ ክገብሮ ዘሎ ነገር ዘደንቕ ዝኾነ ተግባራት ገይርልና እዩ፣ ኣድሒንና እዩ። ንሕና ኸኣ ክንክተሎ ሓይሊ ክንረክብ እንድሕር እንደሊ ኮይንና ኸኣ እቲ ናቱ በብሰሙኑ ዝወሃበና ዘሎ ስጋኡን ደሙን ክንቅበል እሞ ክንብርትዕ ክንሕይል ሂብና እዩ። ንሕና ጥራ ናትና ግደ እዩ ዝተረፍ ዘሎ ክንጥቀመሉ ማለት እዩ። ብዘይ ንሱ ኸኣ ዋላ ሓንቲ ክንገብር ኣይንኽእልና። ምኽንያቱ ኢልና እዩ ጎይታ ባዕሉ፣ ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም። ብሓይልና ዝግበር፣ ብጻዕርና ዝግበር ነገር ኣይኮነን እሞ፣ ኩላትና ርሑስ ሓድሽ ዓመት፣ ርሑስ ህይወት ክኾነልና፣ ፍረ እነፍርየሉ ዘመን ክኾነልና፣ ሃገርና፣ ህዝብና፣ ቤተ ክርስቲያንና፣ ካብኡ ሓሊፉ እውን ዓለምና ኩሉ ሰላም ዝኾነሉ፣ እዚ ዝረአ ዘሎ ከቢድ ጭንቀት ናይ ዓለም ከኣ ደሓን ዝኾነሉ ዘመን ክኾነልና ናይ እግዚኣብሔር ፍቓድ ይኹን። ስለ ዝሰማዕኹም የመስግን። እግዚኣብሔር ኣምላኽ ምስ ኩላትና ይኹን። ብሩኽ መዓልቲ፣ ብሩኽ ሓድሽ ዓመት ይግበረልና ንኹላትና። ኣሜን። ራእይ ከመይ ሓዲርኩም? ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ዘርፈድኩም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ደቅናን ኣሕዋትናን መዘምራን ድማ ዝማሬ መላእኽቲ የስምዓልና። ኩሉ ግዜ ኣብ ቤቱ ተተኺልኩም ንኣምላኽ ብመዝሙር እናኣመስገንኩም ክትነብሩ ድማ እግዚኣብሔር ጽላሉ የውድቐልኩም። ሓውና ዲያቆን ዶክተር ብርሃነ ድማ ቃለ ህይወት የስምዓልና። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ብዝብል ኣርእስቲ እዩ ክምህረና ጸኒሑ እሞ፣ ከምቲ ዝተምሃርናዮ ምስ ህይወትና ከነዋህደሉ፣ ምስዚ ሓድሽ ዓመት ኣሰኒና ድማ ነቲ ገንሸልና ንፈልጠሉ፣ ገንሸልና ዝኣዘዘና እንፈጽመሉ ዓመት ድማ ይግበረልና። ነቶም ኣብ ጭንቅን ኣብ መከራን ብውሕጅ፣ ብንፋስ፣ ብምንቅጥቃጥ መሬት ኣብ ሽግር ወዲቖም ዘለዉ ድማ እግዚኣብሔር መሰሮ ይፍጠረሎም። ንሕና ድማ ንዕኡ ርኢና ልቢ ክንገብር፣ ኣምላኽና ዝብለና ክንገብር እግዚኣብሔር ይሓግዘና። ሓውና ዲያቆን ዶክተር ብርሃነ ምስ በዓልቲ ቤቱ ጸጋ ትማሊ ምሉእ መዓልቲ ብዝተፈላለየ ኣርእስቲ ንሓዳር ንቓል ኪዳን ዝምልከት ምሉእ መዓልቲ ክምህሩና እዮም ውዒሎም እሞ ብጣዕሚ ነመስግን። እግዚኣብሔር ዘመን ኣገልግሎትኩም ይባርኽ፣ ቤትኩም ይባርኽ፣ ናብራኹም ይባርኽ። ኣብ ኩሉ ጉዕዞኹም ድማ እግዚኣብሔር ምሳኻትኩም ይኹን። ከምቲ ምምጻእኹም ሰላም ናብዚ ዝኾነ፣ ምምላስኩም ናብ ቤትኩም ድማ ኣምላኽና ሰላም እግበረልኩም። ኣዚና ኢና እነመስግን። ከምኡ እውን ዝሓለፈ ሰንበት ወድና ናኦድ ንኣትላንታ ከይዱ ኣሎ፣ ምሉእ ዲያቆን ተሸይሙ ክመጽእ ኢልና ነይርና። ኣምላኽና ድማ ሰናይ ፍቓዱ ኮይኑ ምሉእ ዲያቆን ተሸይሙ ስለ ዝመጸ እዩ ሎሚ ጽዋእ ሕጅልና ዘርፈደ እሞ፣ ኣብ ክህነት ንኽበጽሕ ድማ እግዚኣብሔር ምስኡ ይኹን። ኩሉ ግዜ ድማ ንጸልየሉ። ናይ ካልኦት ደቅና ድማ ከምኡ የርእየና። እንኳዕ ሓጎሰና። ኮንግራቱሌሽን። ሕራይ፣ ከምኡ እውን ሓውና በረኸት ኣብ ክላስ እዩ ዘሎ መስለኒ። ሓውና ዲያቆን ብርሃነን ሓውና መምህር በረኸትን፣ ናይ ደቅና መምህር ማለት እዩ ሓውና በረኸት። ከምኡ እውን ሓውና ዲያቆን ብርሃነ ሎም መዓልቲ ኣይመጸን፣ ተጸሊእኒ ኢሉ ጽሒፉ ማለት እዩ። 4 ዓመት ዝኸድዎ ዝነበሩ ብናይ ቴዎሎጂ ትምህርቲ ተመሪቖም ኣለዉ እሞ፣ ክብሪ ንኣምላኽ ይኹን። እግዚኣብሔር ኣምላኽና እንኳ ኣጀሚሩ ኣፈጸሞም። መቸም መመኽነይታ ጽቡቕ እዩ። ኣዴታትና ድማ ናይ ዲያቆን ናኦድን ናይ ሓውና ዲያቆን ብርሃነን ናይ መምህር በረኸትን ንኹሉ ዝኸውን ኬክ ኣምጺእና ኣለና ኢለና ኣለዋ እሞኒ፣ እንታይ ደኣ ኩልኹም ፍሽኽ ኢልኩም? ዋይ። ዋላ ስኒ ዘይብሉ እዩ ዝበልዖ ጸገም የብሉን እሞ ኩልና ተዳልዩልና ኣሎ ማለት እዩ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣሕዋትና ድማ ንኣምላክኩም ተገልግልሉ፣ ንህዝብኹም ተገልግልሉ ይግበርኩም። ስለ ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ይቕረታ፣ ሓንቲ ጓልና ማርታ ሽማ እውን ዝተጸልኣ ኣሎ እሞ ብጸሎት ዘክርዋ ኢሎምና ኣለዉ። ከምኡ እውን ኣቦና ኣቦይ ዘወንጌል እውን ኦፕሬሽን ገሩ ቀኒቡ ሆስፒታል ወፂኡ ኣሎ ገዛ፣ ምሉእ ምሕረት ክገብረሎም ንኹሎም ኣብ መወዳእታ ብጸሎት ክንዝክሮም ኢና። No, this is good, yeah. በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ስድራ ቤት ኣምላኽ ከመይ ቀኒኹም? ከመይ ሓዲርኩም? ከመይ ኣርፊድኩም? ናብዛ ዕለት እዚኣ ዘብጽሓና ኣምላኽ ክብርን ምስጋናን ይብጽሓዮ። ጸጋ መኹሲ እንኳዕ ደሓን መጻእኩም። ትማሊ ምሉእ መዓልቲ ብዝሃብኩምና ትምህርቲ ብጣዕሚ ሕጉሳት ኢና። ካብ ኩሉ ንበርዝደይ ናይ ኣንስትኹም ክኸውን ከሎሲ፣ 12 ፊዮሪ ምሃብን ሓደ ምሃብን ሓደ እዩ ዝበልካዮ፣ ኣነ ብጣዕሚ ፈትየ ኣለኹ። ያ፣ ግን ማለተይስ ኣብ ሽግር እዩ ከውድቐና፣ ግን ያው እንታይ ደኣ እዚ ሰብ እዚሲ በቃቕዩ ንኸይድበሃል፣ ሕጂ ኦረዲ ተማሂርና ስለ ዝኾንና፣ ኣብ በርዝደይ ክኸውን ከሎ ብሌንደር ኣይትግዝኡ። ፊዮሪ ድማ ዋላ ሓደ ተገዛእኹምን 12 ዝገዛእኹም እዩ ተባሂልና ኣለና እሞ፣ thank you very much ብዛዕባኡ። ዝመጽእ ዘሎ ሰሙን እዘን ኣሕዋትና ናይ ማሕበር ተስፋ ኣቐድም ኣቢልኩም ቅድሚ ሰሙን ንገሩና እንድሕር ቁርሲ ዝግበር ኮይኑ ኢለን፣ ማለት ሓበሬታ ተነጊርወን ስለ ዝኾነ ዝመጽእ ዘሎ ሰሙን ብ21 ቁርሲ ከም ዘሎ ኣዘክረልና ኢለናን ኣለዋ። ሳባ እውን ናይ 2022 ውንዝፍ ዝኾነ ናይ ኣባልነት ዘለኩም በጃኹም መጺኹም ክፈሉ ትብል ኣላ። ከምኡውን ወድና ናወድ፣ ሓውና በረኸት፣ ዲያቆን ብርሃነ ብሽም ቦርድ congratulations። ኣብ ፖስታ ዝጸንሐ ዕሽር 61 ተቐቢልና ኣለና። ስመይ እግዚኣብሔር ይፈልጦ እዩ እሞ ዕለት ጸሎት ግበሩለይ ኢሎም ኣብ ፖስታ ዝጸንሐ 100፣ ብኦንላይን ኢዚ ታይ ዝሓለፈ ክልተ ሰሙን 8379 ተቐቢልና ኣለና። ከምኡ እውን ብኢንቱዊት 1825 ተቐቢልና ኣለና። ከምኡ ድማ ብዜል፣ ማለት ብኦንላይን ዜል ዝተኸፍለ 731 ተቐቢልና ኣለና። እሞ ናይ ሎሚ ሓበሬታይ ሕጽር ዝበላ እዚአን እየን። ብሩኽ መዓልቲ፣ ብሰላም ነንገዛና ይምለሰና። ደሓን ዋዕሉ። ኣድኅኑ አርእስቲክሙ ቅድመ እግዚአብሔር። ኣምላክነ በደገብሩ ካህን ከመ ይባርከነ። ኣሜን። እግዚኣብሔር ይባርከነ ወይስሃለነ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጐይታን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ፣ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንጹህ ዘበንን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስቲ ቤተ ክርስቲያን እዚኣ ዝመጻእኩምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ኸኣ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ ሕያው እግዚኣብሔር ወዲ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሕትምቲ ብዝሓለፈ ይምሓርኩም ብዝመጽእ ኸኣ ይሓልኹም። ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም ብዝመጽእ ኸኣ ይሓልኹም። ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሃሉ ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስግኡን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ንረግጽ ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይካ ጸምረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ናአኵት ነሢአነ ጸጋ ዘእመንፈስ ቅዱስ። በሰላም። ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጐይታ፣ ነናብ ቤትና ምውጻእና ድማ ብሰላም ግበረልና። ኣብዚ ቅዱስ ቦታኻ ተጋቢእና በዚ ሮም ረፍዲ እዚ ከምቲ ንዓና ዝተበጀወ፣ ንዓና ዝተሰውአ ገንሸል መድሕን ዓለም፣ ገንሸል እግዚኣብሔር ንዕኡ በሊዕና በረኸት ክንረክብ፣ ሓይሊ ክንረክብ፣ ኣብቲ ዝተምሃርናዮ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ እግዚኣብሔር ኣምላኽና እዚ ምስትውዓል እዚ ክትበና ድማ ንልምነካ ኣለና። ከከም ዘድልየና ጎደለና ክትምልኣልና፣ ሕቶና ክትምልሰልና፣ ኦ ጐይታ ንልምነካ ኣለና። እዚ ንኣትዎ ዘለና ዓመት ትውስኸና ዘለኻ እግዚኣብሔር ኣምላኽና ንንስሓ፣ ንጽድቂ፣ መንገዲ ህይወት እንሕዘሉ ክኾነልና ድማ ንልምነካ ኣለና። ምስትውዓልካ ድማ ዓድለና፣ እንሕተተሉ እንውቀሰሉ ዘይኮነስ እንባረኸሉ ክኾነልና ድማ ንልምነካ ኣለና። ኦ ጐይታ፣ ንስኻ ሂብካና ኢኻ እሞ ንሕና ክንጥቀመሉ ግን ምስትውዓልካ ሃበና። ሰላምካን ረድኤትካን ንሃገርና፣ ንህዝብና፣ ንጎረባብትና ኣብዝሕ። ዓለም በታ ኢድካ ምሕረት ዘርግሓላ። ነቶም ኩሎም ባሮትካ ኣብ ርሑቕን ኣብ ቀረባን ኣብዝን ኣብ ደገን ዘለዉ መብኦም ናብ ቤትካ ንዝሰደዱ ብዙሕን ውሑድን ሕቡእን ግሁድን ዝኾነ ድማ በረኸትካ ኣፍስሰሎም። ኦ ጐይታ፣ ካብቲ ዝሃብካና እንህብ ዘለና እሞ እቲ ውህበት ከኣ ንዓና እዩ እሞ በዚ ምስጢር እዚ ክንመላለስ ኣይትግደፈና። ቅዱስ እግዚኣብሔር ኣምላኽና፣ ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ኩሎም ዝተኣስሩ ኩሉ ዓይነት ማእሰርቲ መቓውሕ ሰንሰለቶም በቲኽካ ሓራ ኣውጽኣልና። ልቢ ስጋውያንን መንፈሳውያንን መራሕትና ተንክፍ እሞ ኦ ጐይታ፣ ኣብቲ ዘንበርካዮም ሓላፍነት ንህዝብኻ ክጓስዩ፣ ናብ ሰላም፣ ናብ ሓድነት፣ ናብ ፍቕሪ፣ ናብ ስኒት፣ ናብ ድሕነት፣ ናብ መንፈሳውነት ክመርሑ ድማ እግዚኣብሔር ኣምላኽና ምስትውዓልካ ክትቦም ንልምነካ ኣለና። ዕድመ ንንስሓ፣ ዕድመ ንፍስሓ ንኹልና ኣይትኽልኣና። ስለ ኩሉ ዝተማሃርናዮ ትማልን ሎምን እግዚኣብሔር ኣምላኽና ንኣሕዋትና ነገልገልትኻ ድማ በረኸትካ ከተፍሰሎም ንልመነካ ኣለና። ንሕና ድማ ተማሃርናዮ ኣብ ውሽጥና ዓቑርና ክንነብረሉ ኣይትግደፈና። ስለ ኩሉ ተመስገን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስመ ደውል ኣቡነ ጴጥሮስ፣ ስመ ደውል ኣቡነ ጴጥሮስ። እግዚኣብሔር ይኹን። ስመ ደውል ኣቡነ ጴጥሮስ። ስመ ደውል ኣቡነ ጴጥሮስ። እግዚኣብሔር ልዑል ካብ መሰላትካ ትፍታሕኻ። ስመ ደውል ኣቡነ ጴጥሮስ።